ሃገረይ ዝበለ ተዘኪሩ ነብር። ሃገረይ ዝበለ ተዘኪሩ ነብር። ሓወልቲ ገዲፉ ኣብ ገነት ይሰፍር። ዓደየ፣ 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 ናይ ዓለም ፀሓይ። ሰላም ኣብ ርሑቕን ቀረባን ትርከቡ ተኸታተልቲ ቴሌቪዥን ኤሪሳት፣ ከመይ ቀኒኹም? እዚ ከምቲ ኣብ ዝሓለፈ ክንገብሮ ዝቐነና መቐጸልታ ናይቲ ብዛዕባ ኣስመራ ዩኒቨርሲቲ ዝምልከት ዝገበርናዮ ቃለ መሕትት እዩ። እዚ መደብ ብምትሕብባር ቴሌቪዥን ኤሪሳት ከምኡውን ናይ 1996 ተመረቕቲ ተምሃሮ ኣስመራ ዩኒቨርሲቲ ዝዳሎ ዘሎ እዩ። ናይ ሎሚ ጋሻና ኣምባሳደር ዓንደብርሃን እዩ። ምሳይ ኮይኑ ንኣምባሳደር ዓንደብርሃን ሕቶታት ዘቕርበሉ ተወልደ ስእለ ኣሎ። ኣምባሳደር ዓንደብርሃን፣ እንኳዕ ደሓን መጻኻ። ሰላም፣ ከመይ ኣለኹም? እንኳዕ ደሓን ጸናሕኩም። ስለቲ ዝገበርኩምለይ ዕድመ ድማ ኣመስግን። ምናልባት ኣስዒበ ነቶም ጽባሕ መዓልቲ መበል 26 ዝክሪ ዓመት እትጽምብሉ ዘለኹም ምሩቓት 1996፣ which means ኣነ ብኡ ከለኹ ዝኣተኹም ኤንትሪ ማለት እዩ። ምዉቕ የሃና ኣቕርብ። በዛ ኣጋጣሚ እዚ ኸዓ ኣብ ዘዘለኹሞ ሰላምን ጥዕናን እትምነየልኩም። ሕራይ ኣምባሳደር ዓንደብርሃን፣ እታ ቀዳመይተን ሕቶይ፣ ኣብቲ ንስኻ መጀመርያ ድሕሪ ናጽነት ኣስመራ ዩኒቨርሲቲ ክኽፈት ከሎ ፕረዚደንት ኣስመራ ዩኒቨርሲቲ ነርካ። ኣብቲ ሽዑ እዋን ኮንካ ዝነበረካ ራእይ፣ ኣስመራ ዩኒቨርሲቲ ተፍርዮም ምሁራት ኣብ ናይ መጻኢት ኤርትራ ከመይ ክኾኑ እዮም ዝብል ራእይ ነርካ። እንታይ እዩ ነርካ እቲ ራእይ ሽዑ? መጀመርያ እዩ ተኸፊቱ ብ91 ተምሃሮ ክቕበል ከሎ፣ ኩሉ ግዜ ከዓ እቲ ምሁር ሓይሊ እውን ካብኡ ስለ ዝወፅእ ሲ፣ ራእይ ናትካ ከም ፕረዚደንት ናይ ኣስመራ ዩኒቨርሲቲ እንታይ ነይሩ? መጀመርያ ኣብ ሓምለ 1991 ድሕሪ እቲ ዋዕላ፣ ቁጠባዊ ዋዕላ ኣብ ኣስመራ ዝተኻየደ፣ ኣብቲ ዩኒቨርሲቲ ዝተኻየደ ቁጠባዊ ዋዕላ፣ ኣብኡ ምስ ተመዘዝኩ ዩኒቨርሲቲ ዝበሃል ኣይጸንሓንን። ዳርጋ ጥሩሑ፣ እቲ ቀጽሪ ሲ ጥሩሕ ህንጻታት ሒዙ፣ ሓደ ሓደ ብዝተፈላለየ ምኽንያታት ካብ ኣጋርፋ ዝተረፉ እንተዘይኮይኑ፣ ባጽዕ ሓራ ምስ ወጸት ኣብ 1990 እቲ ዩኒቨርሲቲ ካብ ኣስመራ ናብ ኣጋርፋ፣ ኣጋርፋ ኣብ ኣርሲ ደቡባዊ ምብራቕ ኢትዮጵያ ዝርከብ ቦታ እዩ። ናብኡ ግዒዙ እዩ ጸኒሕኒ። ስለዚ ኣብቲ ዩኒቨርሲቲ ክኣቱ ከለኹ መጀመርያ ኣብቲ ዩኒቨርሲቲ ኣብ ተመዘዝኩሉ እዋን ዩኒቨርሲቲ ዝበሃል ኣይነበረን። ኩሉ እቲ ናቱ ጸጋታት እውን መሳለጥያታቱ ብምሉእ ግዒዙ እዩ ነይሩ። ስለዚ ካብቲ መጀመርያ ዝገበርክዎ ንዕኡ ዳግም ንምምስራት ስጉምትታት ምውሳድ እዩ ነይሩ። መጽናዕቲ ገይረ፣ ናይ ቀረባ፣ ናይ ማእከላይ እዋን፣ ናይ ርሑቕ እዋን ውጥን ስኢለ፣ እማመ ምስ ኣቕረብኩ፣ እቲ ዩኒቨርሲቲ ምናልባት ኣብቲ ቅድም ዝነበረና ገምጋም ዋላ ሓንቲ ስለ ዘይነበሮ፣ ባዶ ስለ ዝነበረ፣ ንዓመት ዝኣክል ምቅርራብ ጌርናስ ድሕሪ ዓመት ዶ ክንጅምር ዝኽእል ዝብል ኣፈናዊ ምርዳእ እዩ ነይሩ። ግን ኣነ ካብ ሓምለ ክሳብ መወዳእታ ነሃሰ ኣብ ዝገበርክዎ ጽዑቕ ምቅርራባት ነቲ ዩኒቨርሲቲ በቲ ዘለዎ ዓቕሚ፣ ማለት ሓደ እቶም እቲ ኣጋርፋ ከይዱ ዝነበረ ኣባል ስታፍ ናይቲ ዩኒቨርሲቲ ብምሉኡ፣ ዋላ ፈቓደኛታት ተነይሮም እቶም ኢትዮጵያውያንን ሱዳናውያንን ንክምለሱ፣ ከም ዝምለሱ ገይረ፣ ገለ ገለ ንብረታት እውን ከም ዝምለስ ገይረ። ግን እኹል ዓቕሚ ኣይነበረን። ዋላ እቲ ኣብኡ ዝነበረ ስታፍ እውን ብምሉእ ስለ ዘይመፀ፣ እቲ ዓቕሚ ኣዝዩ ድሩት እዩ ነይሩ። ስለዚ ካብቲ ዝገበርክዎ ንጥፈታት ኣብቲ ዩኒቨርሲቲ ናይ ኣዲስ ኣበባ ዝነበሩ ብዙሓት ብቑዓት ኤርትራውያን መማህራን ኣኼባ እንዳገበርኩ ምስቲ ምምሕዳር ናይቲ ዩኒቨርሲቲ ኣዲስ ኣበባ ምስኡ ከዓ እዚ ትዊኒንግ ኣሬንጅመንት ንምግባር እውን ዝርርብ ጀሚርና ስለ ዝነበርና ንዖም ኣፍቂደ፣ እቶም ኤርትራውያን ፈቓደኛታት ዝኾኑ ዳርጋ ብምሉኦም መፂኦም። ስለዚ ኣብ ክንዲ ዓመት ተፀቢና፣ ናይ ዓመት ምቅርራብ ጌርና ንጅምሮ፣ በቲ ዘለና ዓቕሚ ጀሚርና ደረጃ ብደረጃ ከነማዕብሎ ክንሃንፆ ንኽእል ኢና ዝብል እምነት ስለ ዝነበረኒ፣ እቲ ዘቕረብክዎ እማመ ከዓ በቲ ግዜያዊ መንግስቲ ቅቡል ስለ ዝኾነ ተበጊስና። እቲ ዝነበረኒ ራእይ ሽዑ ኣወለን ወይ ቅድሚ ኩሉ ድሕሪ ካልኣይ ጉባኤ ኣብ ትምህርቲ ተመዲበ፣ ኣብ ካልኣይ ጉባኤ ህዝባዊ ግንባር ማለት እዩ፣ ገና ኣብ ሜዳ ከለና፣ ኣብ 1988 ጌጋ ክልኣለይ ወይ 89 ዋዕላ ተገይሩ ነይሩ ብዛዕባ ትምህርቲ። ናይ ዓሰርተ ትምህርቲ ንሕና ኣብ ሜዳ ብ1976 ኢና ጀሚርና። ስለዚ ናይ 12 ዓመት ተመክሮና ገምጊምና ሜላ ትምህርቲ ወይ ትምህርታዊ ሜላ ንመጻኢት ኤርትራ ንምቕራብ መጽናዕቲ ኣካይድና። ኣብኡ ብዝተፈላለዩ ካብ ደገ ዝመፁ ምሁራት፣ ኣካደሚያውያን፣ ክኢላታት ተሓወስዎ ጌርና ኢና። ስለዚ ሽዑ እቲ ትምህርታዊ ሜላ ናይ መጻኢት ኤርትራ ንመንእሰያትና ብኣካደሚያዊ ፍልጠት፣ ብቴክኒካዊ ክእለት፣ ምልልይ ምስ ዘመናዊ ስነ ፍልጠት፣ ስነ ቴክኖሎጂ ምኹስኳስ፣ ኣብ ርእሲኡ ማሕበራዊ ንቕሓት ከም ዝህልዎም፣ ሃገራዊ ሕልና ከም ዝህልዎም ንምግባር ዝዓለመ እዩ ነይሩ። ስለዚ ኣነ ብድሕሪ ዝተመክሮ እዚ ኣብ ዩኒቨርሲቲ ምስ ተመደብኩ፣ ኣብቲ እዋን እቲ ሃገርና ካብ ናይ 30 ዓመት ኲናት ስለ ዝተገላገለት፣ ትሕተ ቅርፅና ዓንዩ፣ ዳርጋ ቁጠባና ዓንዩ፣ መነባብሮ ህዝብና ወዲቑ እዩ ጸኒሑ። ስለዚ ዳግመ ህንፀት ሃገርን ሰሳኒ ልምዓት፣ ቁጠባዊ ልምዓትን ምሁር፣ ብቑዕ፣ ክኢላ ዓቕሚ ሰብ ከም ዘድልዮ፣ ከምኡ ክንገብር ተኮይንና ከዓ ሰብኣዊ ርእሰ ማልና ክንኩስኩስ ከም ዘለና ዝብል እምነት ነይሩኒ። ነዚ ንምግባር እምበኣር እቲ ዩኒቨርሲቲ ናይ ብሓቂ ካብ ባዶ ተበጊሱ ደረጃ ብደረጃ ናብ ማእከል ናይ ላዕለዋይ ወይ ሳልሳይ ደረጃ ትምህርትን ምርምራዊ ስራሕትን፣ ናብ ልምዓት ዘተኮረ ምርምራዊ ስራሕትን ንምቕያር፣ ማእከል ናይ ብሉጽነት ወይ ሰንተር ኦፍ ኤክሰለንስ ንምግባር ዕድል ኣሎ ብዝብል ራእይ እየ ተበጊሰ። ስለዚ ነቲ ዩኒቨርሲቲ ዳግም ንምህናጽ ነዊሕ ከይጸንሐ፣ ዓመት ከይገበረ፣ ዳርጋ ሲምፖዚዩም ኣካይድና። ኣብቲ ሲምፖዚዩም እቲ ብዙሓት ኤርትራውያን፣ ደይ ኤርትራውያን ፈተውትና ዝነበሩ፣ ኣብቲ ሰውራ እንከለና እውን ዝተሓጋገዙና ዝነበሩ፣ ዝፈለጥናዮ ብዙሓት ኣካደሚያውያን ኤርትራውያን ኣብ ደገ ዝነበሩ ዝተሳተፍዎ ናይ ብሓቂ ዓቢ ሲምፖዚዩም ተኻይዱ። እቲ ራእይ እንታይ እዩ ነይሩ እንድሕልካ ብዝርዝር፣ ሓደ እቲ ዩኒቨርሲቲ ናብ ሓደ ብቑዕ ኣህጉራዊ ቅቡልነት፣ እንታይ ትብሎ ብትግርኛ፣ ኣህጉራዊ ኢንተርናሽናል ኣክሬዲቴሽን ዘለዎ ብሉጽ ማእከል ላዕለዋይ ትምህርትን ልምዓታዊ ምርምርን ንምዃን ሓደ ካብቲ ቀንዲ ባእታታት ናይቲ ዝነበረኒ ራእይ። ኣብ ዙርያ ናይቲ ዩኒቨርሲቲ ከዓ ነቶም ማትሪኩሌሽን ዘይሓለፉ፣ ኣብ ዩኒቨርሲቲ ክኣትዉ ዘይክእሉ፣ ሞያዊ ስልጠና ዝህባ ቴክኒካውን ሞያውን ኣብያተ ትምህርቲ ብምኹስኳስ ቀጻሊ ትምህርቲ ዝረኽብሉ መንገዲ ንምጥጣሕ ነይሩ። እቲ ሓድሽ ኣርማ፣ እቲ ዘተኣታተኽዎ ሽዑ ሓድሽ ኣርማ፣ እቲ ሓድሽ ኣርማ ናይ ኣብ ዩኒቨርሲቲ ኣስመራ ዘሎ ወይ ዝነበረ፣ ሕጂ እቲ ዩኒቨርሲቲ ስለ ዘየለ፣ ኣነ ዘተኣታተኽዎ እዩ። እቲ ቀንዲ ዕላማ ኣብዚ ኣብ ፍልጠት ዝተመስረተን ብልዑል ቴክኖሎጂ ዝድረኽን ዓለማዊ ቁጠባ ሰብኣዊ ጸጋታትና ብምምዕባል፣ ኣብ ሃገራዊ ዳግመ ህንጸትን ልምዓትን ናይ ብሓቂ ልዑል ኣበርክቶ ከም ዝገብሩ ንምድላው ዝዓለመ እዩ ነይሩ። ብደፋእታዊ ዓይነት ለውጢ ከዓ ነቲ ዩኒቨርሲቲ ዳግም ንምሕዋይ፣ ደረጃ ብደረጃ ንምድንፋዕ መደብ ኣውፅኤ። ብሓፂሩ እንታይ ክብል ይኽእል? ሃገር ንምህናፅን ንምምእዛንን ዘድሊ ኣካደሚያዊ ፍልጠት፣ ቴክኒካዊ ክእለት፣ ማሕበራዊ ንቕሓት ንምዕጣቕ ዘኽእል ማእከል ብሉጽነት ወይ ከምቲ ዓንተቦይ ዝገለጽክዎ ሰንተር ኦፍ ኤክሰለንስ ብምፍጣር ብቑዕ ሃገራዊ ሰብኣዊ ርእሰ ማል ንምኹስኳስ ዝሓለነ እዩ። ሃገራዊ ርእሰ ማል ምኹስኳስ ክበሃል ከሎ መጀመርያ ነቶም መንእሰያትና ናቶም ፖተንሻል ኣክቹዋላይዝ ንክገብሩ ዘኽእል፣ ናቶም ፖተንሻል ኣክቹዋላይዝ ኣብ ዝገብርሉ ከዓ መነባብሮኦምን መነባብሮ ስድራ ቤቶምን ከማዕብሉሉ ዝኽእሉ፣ ብተወሳኺ በቲ ዝቐሰምዎ ፍልጠትን ቴክኒካዊ ክእለትን ከዓ ሃገር ኣብ ምልማዕ ዕዙዝ ኣበርክቶ ንክገብሩ ምቕራብ እዩ ነይሩ። በዚ ራእይ እዚ እዩ ተበጊሱ ማለት እዩ። እቲ ናተይ ኣብቲ ዩኒቨርሲቲ፣ ነቲ ዩኒቨርሲቲስ ካብ ምፅባይ ብቕፅበት ንጀምር እሞ እናተማሃርና ከነማዕብሎ ንኽእል ኢና ብዝብል ኣተሓሳስባ ዳርጋ ካብ ባዶ ተበጊሱ ዝማዕበለ ኣብቲ እዋን እቲ እዩ ነይሩ። ያ፣ የቐንየልና ኣምባሳደር ዓንደብርሃን። ከምቲ ዝበልካዮ እቲ ዩኒቨርሲቲ በቲ ዘሎ ዓቕሚ ንኽብገስ ዝገበርካዮ ፃዕሪ ዋላ እኳ ብወግዓዊ ይሕበር ከም ዘይነበረ፣ ንኣብነት ኣነ ውሽጣዊ ካብ ዘለና ሓበሬታ፣ ልክዕ ከምቲ ድሕሪ 2006 ምዕፃው ዝገበርዎ ናይ ቴክኒካዊን ካልእን ካሌጃት ጥራሕ ከምኡ ዝበዝሕ ሰብ ከምኡ ይእመም ከም ዝነበረ፣ ኣንፃር ናይ ብዙሓት እቲ ዩኒቨርሲቲ ክኽፈት ኣለዎ ኢልካ ከም ዝፀዓርካ እፈልጥ እየ ማለት እዩ። ኮይኑ ግን ንኣብነት ዩኒቨርሲቲ ከም ዝበልካዮ ኣብ 90 እቲ ናይ ሶሻል ሳይንስ ዲፓርትመንትስ ናብ ኣጋርፋ ከይዱ፣ እቲ ናይ ኔቹራል ሳይንስ ከዓ ናብ ኣዲስ ኣበባ ዩኒቨርሲቲ ከይዱ ነይሩ። እቶም መምሃራን እውን ዝበዝሑ ማለት እዩ፣ ኣትሊስት ከበግስዎ ዝኽእሉ ነቲ ዩኒቨርሲቲ ብባዕሎም ተበግሶ ምስ ኣብ ኣዲስ ኣበባ ዝነበረ ቆንስላር ኦፊስን ካልእን ተዘራሪቦም ብቕልጡፍ መፂኦም እዮም ናብ ኣስመራ። ሓጊዙካ ይኸውን እዩ እዚ እውን። ሕጂ እቲ ሕቶ እንታይ እዩ? ኣስመራ ዩኒቨርሲቲ ቅድሚ እዚ ኩሉ ግዜታት ቻርተር ነይርዎ እዩ ናይ ባዕሉ። ኣብ መፅሓፍካ እውን ትጠቕሶ ኢኻ፣ ድራፍት ትገብር ኮሚቴ ከም ዘጣየስካን ነቲ ድራፍት ከም ዘረከብካዮን። ኣብኣ ሕጂ እታ ዝዓበየት ሕቶ ዘላትኒ፣ ኣብቲ ናይቲ ቻርተር ድራፍት ከም ቻንስለር ናይቲ ዩኒቨርሲቲ ነቲ ናይ ሽዑ ናይ ግዜያዊ መንግስቲ ርእሲ ዝነበረ ንኢሳያስ እዩ ተዋሂብዎ ማለት እዩ። ናይ ግድን ስለ ዝኾነ ድዩ ወይ ካልእ ሰብ ክትገብሩ ስለ ዘየፍቀደ ድዩ፣ ወይስ እቲ ዝሓለፈ ቻርተር ከምኡ ስለ ዝነበሮ ድዩ? እዚኣ ሓንቲ። ካልኣይ፣ ከም እቲ ዩኒቨርሲቲስ ሓደ ነብሱ ዝኸኣለ ጽልዋ ናይ መንግስቲ ይኹን ካልእ ክህልዎ ኣይግብኦን ነይሩ። እቲ ሓቅነት ግን ከምኡ ዶ ነይሩ? ንዓኻ ንኣብነት ሕጂ ናብቲ ስራሕኻ ዝዕንቅፍ፣ ምናልባት ሽዑ ብንጹር ዘይተራእየካ፣ ደሓር ሕጂ ኮንካ ክትሪኦ ከለኻ ግን ክነብር ዘይነበሮ፣ በቲ ሄድ ኦፍ ስቴት ይኹን ካልእ ጸቕጥታት ነይሩካ ዶ? እቲ ስራሕካ ከምቲ ትደልዮን ነቲ ዩኒቨርሲቲ ክኾኖ ከም ዝግብኦን ከም ዝበልካዮ ከም ዝነበረካ ራእይ ናትካን ንክቕጽል ዕንቅፋት ዝኸውን ነገራት ነይሩ ዶ? ኣብዚኣ ከተብርሃልና። ናይ ሓቂ ጽቡቕ ሕቶ ኣልዒልካ። መጀመርያ ነቲ ዝነበረ ቻርተር ምርኩስ ገይረ ኣመሓይሸዮ። ንዑ ምርኩስ ገይረ ምስ ኣመሓየሽክዎ ግን ኣብ ክንዲ በቲ ኣነ ዘዳለኽዎ ንድፊ ጥራይ ዝኸይድ፣ ንሓያሎ ካብቶም ኣብቲ ሲምፖዚዩም ዝተሳተፉ ክኢላታት ኤርትራውያን ካብ ወፃኢ ዝመፁ ኣካደሚያውያን ብዙሕ ተመክሮ ዝነበሮም ፉል ፕሮፌሰር ዝነበሮም፣ ኢንፋክት ዳርጋ ኩሎም ፉል ፕሮፌሰራት እዮም ነይሮም። እስከ በጃኹም ሪቪው ግበርዎ እሞ ጊቭ ሚ ዮር ኮመንትስ ኢለዮም። እንግዳ ሓቂ ተገዲሶም ኣንቢቦም ርእይቶታት ሂቦምኒ። ኣብ ዝተፈላለያ ዩኒቨርሲታት ናይ ኣሜሪካ ናይ ኤውሮጳ ምህሩ ከዓ ስለ ዝነበሩ እኹል ተመክሮ ብቕዓት ነይርዎም ዝብል እምነት ስለ ዝነበረኒ ርእይቶኦም ኣኽብሮ ነይረ። ርእይቶም ኣኽቢረ ከዓ እቲ ርእይቶታቶም ተጠቒመሉ ማለት እዩ። መሰረት ርእይቶታቶም ነቲ ቻርተር ተጠቒመሉ። ሕጂ ኣብዚ እዋን እዚ ብመሰረት ሲምፖዚዩም እተን ዝነበራ ኮሌጃትን ፋክልታትን ዳግም ተዋቒረን ነይረን ማለት እዩ። ምናልባት ትግርኛ ኣጸግም ህሉ፣ ሪስትራክቸር ኮይኑ ማለት እዩ እቲ ዩኒቨርሲቲ። እቲ መደብ ትምህርቲ ወይ ሲላበስ ተኸሊሱ፣ ሪቫይዝድ ኮይኑ ማለት እዩ። ብዝሕን ዓቐንን መማህራን ክብ ንምባል ከዓ መደብ ወፂኡ። ነቲ ጸጋታት ናይቲ ዩኒቨርሲቲ ወይ ናይ ዩኒቨርሲቲ ኣሰትስ፣ ማቴሪያል ኣሰትስ ናይቲ ዩኒቨርሲቲ ንምዝማን እቲ ላይብረሪ፣ ላቦራቶሪ ወዘተ ወዘተ ንምዝማን ወይ ሞደርናይዝ ንምግባር ከዓ መደብ ወፂኡ ማለት እዩ። ኣብ ከምዚ እዋን እዚ እዩ እቲ ቻርተር ናይ መወዳእታ መልክዑ ሒዙ ነቲ ርእይቶታት ናይቶም ክኢላታት ኣብ ግምት ዘእተወ ፀፊፉ ምስ ፀፈፈ፣ እቲ ቀንዲ ትሕዝቶ ናይቲ ቻርተር ኣነ ከም ዝተረዳእክዎ ወይ ከም ዝሓለንክዎ እሳቶም እውን ከም ዝደገፍዎ ነቲ ዩኒቨርሲቲ ከም ርእሰ ምምሕዳራዊ ትካል ላዕለዋይ ትምህርቲ፣ autonomous institution of higher education ማለት እዩ፣ ሕጋዊ ሰብነት ዘልብስ እዩ፣ ኣካደሚያዊ ናፅነት ዘውሕስ፣ ምምሕዳራዊ ቅርፂ ዘነፅር ማለት ፕሬዚደንት፣ ቫይስ ፕሬዚደንት፣ ኣካደሚክ ሰነት ወዘተ ወዘተ ማለት እዩ። እዚ ቻርተር እዩ ነይሩ ማለት እዩ። እቲ ራእይ ቤዚካሊ ንትንሳኤን ዕብየትን ናይ ሓደ ካብ ፖለቲካዊ ምትእትታው ሓራ ዝኾነ ኣብ ኣገልግሎት ልምዓት ሃገር ዝውዕል፣ እንታይ እሞ ትብሎ፣ ፍልጠትን ምርምርን ዝኹስኩስ ዘመናዊ ትካል ላዕለዋይ ትምህርቲ ንምግባር እዩ ነይሩ። ከም ዝበልክዎ ማእከል ብሉፅነት ንክኸውን እዩ ነይሩ። እቲ ቻርተር ክሳብ ፀዲቑ ዝእወጅ ከዓ ምስ ኣረከብክዎ፣ እቲ ዩኒቨርሲቲ በቲ ቃልን መንፈስን ናይቲ ቻርተር ክምራሕ ምዃኑ ገሊፀ ስርሐይ ጀሚረ። እቲ መግለፂ እውን ቅቡል ኮይኑ ብውሕዱ ብኣፍ ከም ፕሬዚደንት መጠን ከዓ ነቲ ዩኒቨርሲቲ ናብ ሓደ ርእሰ ምምሕዳራዊ ሃገራዊ ማእከል ብሉፅነት ንምቕያር ዘኽእል ድልዱል ሰረት ንምንፃፍ ቀንዲ ሕመረት ተልእኾይ ገይረ ወሲደዮ። ምክንያቱ ኣነ ኣብኡ ክንደይ ዝፀንሕ ፍሉጥ ስለ ዘይነበረ፣ ከም ኣባል ናይቲ መሪሕነት ናይቲ ግንባር እውን እቲ ዝፀንሓና ኣመዳድባ እውን ይቕፅል ስለ ዝነበረ፣ ነታ ቀንዲ ተልእኾይ ነቲ ዩኒቨርሲቲ ናይ ብሓቂ ብምምሕዳር ርእሱ ዝኸኣለ፣ ፖለቲካዊ ምትእትታው ዘይግበረሉ፣ ናፃ፣ ሙሉእ ኣካደሚያዊ ናፅነት ዘለዎ፣ ንመማህራኑ ተማሃርኡ ከም ድላዮም ክመራመሩ፣ ውፅኢት ምርምሮም ክላዘቡ፣ ኣብ ውሽጢ እቲ ቀፅሪ ዝኾነ ይኹን ምትእትታው ከም ዘይህሉ ዘረጋግፅ እዩ ነይሩ። ብሓፈሽኡ ኣብቲ እዋን እቲ ክርክር ነይሩ። እቲ ክርክር ሓደ እቲ ዩኒቨርሲቲስ ኣብ ትሕቲ ምምሕዳር ሚኒስትሪ ትምህርቲ ይእቶ ዝብል ዳርጋ ከም መምርሒ ዝቐርብ ርእይቶ ነይሩ። ኣነ ብትሪ ነፂገዮ። ሚኒስትሪ ትምህርቲ ናይ መባእታ፣ ማእከላይ፣ ካልኣይ ደረጃ ኣብያተ ትምህርቲ ሲላበስ ይኹን ፐዳጎጂ ነቲ ሃገር ዝበቅዕ መንእሰያት ናይቲ ሃገር ዝምልምል ኣብ ምውፃእ ክሕፀር ንሱ እቲ ዝዓበየ ዕማሙ ምዃኑ፣ ላዕለዋይ ትምህርቲ ግን ኣነ ብኡ ስለ ዘለኹ ዘይኮነስ ብመትከል ኦቶኖመስ ርእሱ ዝኸኣለ ርእሰ ምምሕዳራዊ ትካል ክኸውን ከም ዘለዎ፣ እቲ ቻርተር ከዓ ናቱ ሕጋዊ ሰብነት ከም ዝህቦ፣ ኣብቲ ውሽጣዊ ምምሕዳር ናይቲ ዩኒቨርሲቲ ዝኾነ ይኹን ፖለቲካዊ ምትእትታው ክህሉ ከም ዘይብሉ ብትሪ ተቓሊሰ። ኣብ ውሽጢ እቲ ኦፍኮርስ እቲ ዝግበር ንሕና ሓደ ካብቲ ከም ወተሃደራዊ ውድብ ዘማዕበልናዮ ኣብ ውሽጥና ዝግበር ዝርርብ ኣብ ውሽጥና እዩ ዝተርፍ። እዚ ኣይዛረበሉን እየ ነይረ። ምስቶም ዝምልከቶም ግን ብትሪ እቃወሞ፣ ብትሪ ኣትኪለ ካትዓሉ ነይረ። ኣብ መወዳእታ እውን ኣነ ኣብኡ ክሳብ ዝነበርኩ ኣብ ትሕቲ ሚኒስትሪ ትምህርቲ ኣይነበረን። ብቐጥታ ኣብ ዳርጋ ከም ርእሰ ምሕዳራዊ እዩ ነይሩ። ዋላ ካልእ እውን ናይ ፀጥታ ናይ ገለ ከነእቱ ዝብል ርእይቶታት ነይሩ። እዚ ኣካዳሚያዊ ትምህርቲ እዩ፣ ዝኾነ ናይ ፀጥታ ኣካል ኣብዚ ክኣቱ ኣይፍቅድን እየ። ኣብዚ ብዝግበር ንጥፈታት ዝኾነ ሰብ ዝኾነ ሕቶ ክመፆ ዋላ ፀቕጢ ክመፆ ቅቡል ኣይኮነን። ካብዚ ቀፅሪ እዚ ወፃኢ ዝግበር ቁፅፅር የብለይን። እሱ ድላይኩም ኣነ ዝብሎ ነገር። ኣብ ውሽጢ እዚ ግን ዝኾነ ፀጥታዊ ንጥፈታት ክግበር እውን ኣይከኣልን ዝብል ተሪር መርገፂ ነይሩኒ። ምናልባት ኣብቲ መወዳእታ እውን ካብቲ ዘየሰማምዓኒ ኣብቲ ዩኒቨርሲቲ ናፅነት ናይቲ ዩኒቨርሲቲ ክሕሉ ከውሕስ ብምሉእ ዓቕመይ ኣብኡ ስለ ዝረገፅኩ፣ እቲ ናይ መራሕ መንግስቲ ዝነበረ፣ እቲ ኢሳያስ ዘይኮነስ ብሓፈሽኡ እቲ ሄድ ኦፍ ስቴት፣ እቲ ዝነበረና ዕላማ፣ in the context ናይቲ ዝነበረና ዕላማ ክትሪኦ ከለኻ፣ ንሕና ንመሰል ርእሰ ውሳኔ ክንቃለስ ከለና፣ መሰል ርእሰ ውሳኔ ኤርትራ ከም ሃገር፣ ኦኬ፣ ድሕሪ ረፈረንዱም ልዑላውን ብናጽነት ተረጋጊጹ፣ መሰል ርእሰ ውሳኔ ከም ህዝቢ ከኣ ህዝብና ብናጻ ድልየቱ ዝማእምኦ መንግስቲ ከቕውም ወይ ከፍርስ ዝህልዎ መሰል ኣብ ግምት ብምእታው፣ ብሓፈሽኡ እቲ ትካል ላዕለዋይ ትምህርቲ ፓትሮኔጅ ናይቲ ሄድ ኦፍ ስቴት ስለ ዘድልዮ፣ ንናጽነቱ እውን ካብ ዝኾነ ይኹን ካልእ ጸቕጥታት ኣብ ምክልኻል ክከላኸለሉ ክእል እዩ ዝብል እምነት ስለ ዝነበረኒ፣ ንኢሳያስ ከም ኢሳያስ ዘይኮነስ ከም ትካላዊ ኣሰራርሓ እቲ መራሒ ናይቲ ሃገር፣ ፕሬዚደንት ኢኻ ትብሎ፣ እንድሕሪ ደኣ እቲ ቅዋም ምስ ጸደቐ ከኣ ፕራይም ሚኒስተር ዝኸውን ኮይኑ፣ ንሱ ቻንሰለር ኣብ ዝኾነሉ እዋን ነቲ ዩኒቨርሲቲ ፕሮቴክሽን ወይ ሴፍጋርድ ኢለ ስለ ዝኣመንኩ ኣብቲ እዋን እቲ እዩ። ምናልባት ነቲ ኩነታት ምስቲ ድሕሪኡ ዝማዕበለ ኩነታት ናይ ሃገርና ኣዛሚድና ክንሪኦ ከለና፣ ኦፍኮርስ ሕቶ ምልክታት ይመጽእ። ብመትከል ግን እቲ ዝነበረና ፕሮጀክት ናይ መሰል ርእሰ ውሳኔ ህዝቢ ኤርትራ ብኩሉ መዳያቱ ምርግጋጽ ክውን ክግበር ዝከኣል እንተዝነብር እሞ ናይ ብሓቂ ብህዝቢ ዝተመርጸ፣ ንህዝቢ ዘገልግል፣ ንረብሓ ህዝቢ ዝከላኸል ስርዓት ተኺልና እንተንነብር፣ ኣይ ቲንክ እቲ ዝነበረ ሕልና ጽቡቕ ነይሩ እብል። ብመንጽር ዝተረኣየ ግን እቲ ዩኒቨርሲቲ ዕጾ እዩ፣ እቲ ዘጋጠመ ከጋጥም እዩ ዝብል እምነት ኣይነበረንን ኣነ። ስለዚስ በዚ መንፈስ እዚ እየ ኣነ ነቲ ሽዑ ኢሳያስ እንታይ እዩ ነይሩ? ኢንፋክት እዚ እንታይ ትብሎ፣ ዋና ጸሓፊ ናይቲ ግዜያዊ መንግስቲ እዩ ነይሩ፣ መራሒ እውን ኣይኮነን። ስለዚ ፕሬዚደንት ናይቲ ሃገር ክብል ከለኹ ኢሳያስ ድዩ ፕሬዚደንት ዝኸውን፣ ሮሞዳን ድዩ ዝኸውን፣ ገለ ዝኸውን እውን ኣይወሰናን ነይርና ኣብቲ እዋን እቲ። ስለዚ እቲ ሲምቦሊክ እዩ እቲ ክስታይ። እቲ ዕላማ ከዓ ነቲ ዩኒቨርሲቲ ፕሮቴክሽን ንምርግጋፅ፣ ውሕስነት ንምትካል ዝዓለመ እዩ ነይሩ። ምክንያቱ ፔትሮን ናይቲ ዩኒቨርሲቲ እቲ ሄድ ኦፍ ስቴት እንድሕር ኮይኑ ዝኾነ የማን ፀጋም ክደፍሮ ዝኽእል ሓይሊ ኣይመፅእን እዩ ዝብል ምትእምማን ስለ ዝነበረኒ። ሕራይ ኣምባሳደር፣ እቲ ላዕለዋይ ትምህርቲ ዩኒቨርሲቲ ኩላትና ከም ንፈልጦ፣ ንስኻ እውን ክትገልፆ ከም ዝፀናሕካ፣ እቲ ራእይ ምሁራት ኣፍሪኻ ንሃገርን ህዝብን ዝጠቕሙ እዩ። ሓደ ብተደጋጋሚ ዝስማዕ፣ እቲ ድሒሩ ዝሰዓበ ከዓ ክትሪኦ ከለካ ምስ ምዕፃው ናይ ኣስመራ ዩኒቨርሲቲ ንዑ እውን ብምጥቃስ፣ እቲ ህዝባዊ ግንባር ዝነበሮ ታሪኻዊ ድሕረ ባይታ ምሁራት ኣይፈቱን እዩ ነይሩ። ኣብ መንጎ እቲ ምሁርን ሕብረተሰብን ፍልልያት፣ ጋብ ንክፍጠር ይሰርሕ ነይሩ። ናቱ መቐፀልታ ከዓኒ ኣብቲ ድሒሩ ዝመፀ እውን ኣስመራ ዩኒቨርሲቲ ክሳብ ክትዕፆ ዝተገብረ እውን እቲ ኣብ ልዕሊ ምሁራት ዝነበሩ ራእይ፣ መብዛሕትኡ ኣስመራ ዩኒቨርሲቲ ተምሃሮ ይኹን ካልእ ምሁር ሎሚ ኣብ ውሽጢ ኤርትራ እውን የለን። ስለዚ ንስኻ ኣብቲ ሰውራዊ ነርካ ኢኻ። ኣረኣእያ ምሁራት ንድሕሪት ምልስ ኢልካ ክትሪኦ ከለኻ፣ ብሓፈሻ ናይቲ ሰውራ ይኹን ብፍላይ ከዓ ናይ እቶም መሪሕነት ማለት እዩ። ንኣብነት ዋላ ከም በዓል ኢሳያስ እንታይ እዩ እቲ ኣረኣእያ ናታቶም? ኣብ ስግኣት ነይርዎም ድዩ ማለት ሲ፣ ካብ ምሁር ክመፅእ ዝኽእል ስግኣታት ዘበገሶ ምሁር ናይ ምፅላእ ተርእዮታት ነይሩ ድዩ? ሓደ ንኣብነት ዝጥቀስ እንታይ እዩ፣ ከም ቻንስለር፣ ኢሳያስ ቻንስለር ስለ ዝኾነ ናይቲ ኣስመራ ዩኒቨርሲቲ ዝለዓለ ርእሲ እዩ። ንስኻ እውን በቲ ዘቐመጥካዮ መሰረት ንዝኾነ ይኹን ነገር መራሒ ናይቲ ሃገር ንዝመፀ ቻንስለር ንኸውን ጌርካዮ፣ ከምኡ ስለ ዝኾነ ከዓ ኢሳያስ እዩ ስጋብ እዛ ሰዓት እዚኣ ማለት እዩ፣ ስጋብቲ ዝነበረሉ እሞኒ። ሕጂ ክትሪኦ ከለካ ኢሳያስ ሓደ መዓልቲ እውን ትኹን ተምሃሮ ዩኒቨርሲቲ መሪቑ ኣይፈልጥን እዩ። ብኣንፃሩ ግን ኣብ ሳዋ ዓመት ዓመት ወይ ከዓ ዙር ዙር ከይዱ እቲ ሰራዊት ይምረቕ ወይ ከዓ እቶም ሃገራዊ ኣገልግሎት ይምረቕ እሞኒ፣ እዚ ካብ ምንታይ ዝተበገሰ እዩ? ስለምንታይ እዩ ከምኡ ኮይኑ? ንድሕሪት ምልስ ኣቢልካ ኣብቲ ካራክተር ክተእትወና ትኽእልካ? ግደ ሓቂ፣ ህዝባዊ ግንባር ክትሪኦ ከለካ በቀዋውማ ልዕሊ 85 ካብ ሚእቲ ብሓረስቶትን ገባሮን ዝቖመ ውድብ እዩ። እቲ ምሁር ትብሎ ብደረጃ ኤርትራ ዋላ ማእከላይ ደረጃ ዝወደአስ ምሁር እዩ፣ ተዛማዲ እዩ ምሁር። ከምኡ ስለ ዝኾነ እቲ ኣቃውማ፣ ማሕበራዊ ኣቃውማ ናይቲ ውድብ ናብ ብደረጃ ትምህርቲ ትሕት ዝበለ ወይ በቶም ብደረጃ ትምህርቲ ትሕት ዝበሉ ማሕበራዊ ቀጸላታት ዝተዓብለለ እዩ ነይሩ። ኣብ ከምዚ ምናልባት ነዊሕ መግለጺ ከይሃብኩ ኣሕጽር ኣቢለ፣ ኣብቲ ላዕለዋይ መሪሕነት ናይ ህዝባዊ ግንባር እንታይ ትብሎ ብትግርኛ እንድዒ ዳርጋ ኣንቲ ኢንተሌክቹዋል ስትረክ ነይሩ እዩ፣ ጸረ ምሁራት ስምዒት ነይሩ እዩ። ግደ ሓቂ ህዝባዊ ግንባር ብዘይ ምሁራት ህዝባዊ ግንባር ኣይምኾነን። ብዘይካ ነቲ ውድብ ገስጋሲ መልክዕ ንዓለም ምቕራብ፣ እቲ ኩሉ ዓቕምታት ናይ ህዝባዊ ግንባር፣ ቴክኒካዊ ናይ ህዝባዊ ግንባር ብክኢላታት ብተማህሩ፣ ማለትሲ ምሁራት ክብል ከለኹ ዋላ ቴክኒሽንስ፣ ናይ ኣብ ዝተፈላለዩ ሜዳታት ክእለት ዝነበሮም፣ ሞያዊ ክእለት፣ ቴክኒካዊ ክእለት ዝነበሮም ኤርትራውያን ናይ ብሓቂ ኣብቲ እዋን ቃልሲ ዳርጋ ስቴት ኢን ዌይቲንግ፣ ዳርጋ ሽዑ ዝበለጸ እንታይ ትብሎ እዚ መርበብ ናይ ማሕበራዊ ኣገልግሎታት ነይሩና ክብል ይኽእል። ሕጂ ኣብ ከምዚ እቲ ላዕለዋይ መሪሕነት፣ ሓደ ነግረኩም፣ እቲ ክልተ ፓራለል ኣወዳድባ እዩ ነይርዎ ህዝባዊ ግንባር። ሓደ እቲ ምስጢራዊ ሰልፊ ዝመርሖ እንታይ እዩ እቲ ፍልስፍና፣ ምናልባት ክደግመልኩም መዘኻኽር እምበር፣ ሃገራዊ ደሞክራሲያዊ ሰውራ ስለ ዝኾነ፣ እቲ ሕመረት ናይቲ ሰውራ ምሕዝነት ወይ ኪዳን ሸቃሎን ገባሮን እዩ። መሪሕነት ከኣ ሸቃሎ እዮም፣ ስነ ሓሳብ ሸቃላይ ማለት እዩ። ሕጂ እቲ ኣብቲ መሪሕነት ናይቲ ሰልፊ ዝነበረ ብደረጃ ማእኸላይ ሽማግለ፣ ንሱ ከኣ ብደረጃ ግንባር ከኣ ፖለቲካ ቤት ጽሕፈት ኮይኑ ፈጻሚ ኣካል ነይሩ። ኣብዚ ዩኒቨርሲቲ ዝወድአ ዋላ ሓደ ሰብ ኣይነበረን። ንገዛእ ርእሱ ኣብቲ ማእኸላይ ሽማግለ ናይቲ ግንባር ክልተ ሰባት ጥራይ ነይሮም ዩኒቨርሲቲ ትምህርቲ ዝወድኡ። ሕጂ እቶም ዩኒቨርሲቲ ወይ ቀዳማይ ዓመት ካልኣይ ዓመት ዝፈተኑ ወይ ከዓ ፈፂሞም እውን ዩኒቨርሲቲ ዘይኣተዉ፣ ነቶም ዩኒቨርሲቲ ዝወድኡ ብዓቕሞምን ብኣቀራርብኦም ብስርሖም ክወዳደርዎም ከም ዘይክእሉ ስለ ዘረጋገፁ፣ ዳርጋ ንናቶም ረብሓ ንምክልኻል ነቲ ምሁር እዚ ንኡስ ቡርዥዋ እዩ፣ ናይ ስልጣን ህርፋን ኣለዎ፣ ከምዚ ዶ ከምዚ ፈጢሩ እንዳተባህለ ከም ኣሰራርሓ እውን እቲ ናይ ብሓቂ ዓቕሚ ዘለዎ ምሁር ብዓቕሚ ዘይብሉ እዩ ዝምእከል። እቲ ስርዓተ ቁፅፅር ናይቲ ውድብ ብኸምኡ እዩ ነይሩ። ስለዚ ብሓፂሩ እወ ፀረ ምሁራት ኣረኣእያ ነይሩ እዩ። ብዙሓት ምሁራት ናይ ብሓቂ ዝተደቑሱ መታን ከበርክቱ እንታይ ትብሎ፣ ፖለቲካዊ ነፍሰ ቅትለት ትብሎ፣ ሱሳይድ መታን ከተበርክትሲ፣ ሜዲካል ዶክተር ኢኻ ወይ PhD ኣለካ ፖለቲካል ሳይንስ ቁጠባ ብገለ፣ ትሕቲ እቲ ማዕረ እቲ ገባር፣ ማዕረ እቲ ሓረስታይ፣ ማዕረ እቲ ካብ ሰበኽ ሳግም ዝመፀ ኮንካ ኣብ ኩሉ ንጥፈታት ናይ ማእቶት ከም ሰብካ ወይ ዝያዳ ሰብካ ትዋሳእ ወዘተ ወዘተ። ስለዚ ነይሩ እዩ። ግን ኣብ ከምዚ ኩነታት ግን እቲ ሰውራዊ ምሁር ናይ ብሓቂ ኣብ ክልቲአን ግንባራት መልክዕ ናይተን ግንባራት ንዓለም፣ ዋላ እቲ እንታይ ትብሎ ፕሮግረሲቭ ፋሳድ ናይተን ግንባራት ንዓለም ይኹን እቲ ቀንዲ ነቲ ሰውራ ዘዕወተ ስራሓት ኣብ ምውዳብን ምስልሳልን ወሳኒ ተራ ከም ተፃወተ I think ጥርጥር የብሉን። እቲ ታሪክ ኣብ ዝፀሓፈሉ እዋን ከዓ እዚ ኣፀቢቑ ክጎልሕ እዩ። ግን ምሁራት ይፅቀጡ ነይሮም እዮም። እቲ ምኽንያት መስቀጢኦም ከዓኒ ብዓይኒ ውድድር ስለ ዝረኣዩ በቲ ከምኦም ትምህርቲ ዘይረኸበ፣ ዕድል ናይ ቴክኒካዊ ክእለት ዘይረኸበ፣ ጥራይ ፖለቲካዊ መርገፂን ተወፋይነቱን ሒዙ ኣብቲ ሰውራ ዝኣተወ ቁሩብ ኣብ ገሊኡ ወረ ሕሉፍ ምክልባት ነይሩ ክበሃል ይከኣል። ኣነ ሕጂ ኣብነታት ክጠቅስ ኣይደልን እምበር ብዙሕ ግፍዕታት ኣብ ልዕሊ ገለ ምሁራት እውን ዝፍፀም ነይሩ እዩ። ስለዚ ብሓፈሽኡ ኣብ ህዝባዊ ግንባር ካብ ኢሳያስ ዝብገስ ኣብቶም ቀንዲ መሳርሕቱ ዝነበሩ ላዕለዋይ መሪሕነት ናይቲ ግንባር ናይቲ ሰልፊ ፀረ ምሁራዊ ኣተሓሳስባ ነይሩ እዩ። ምክንያቱ ምሁር ከም ኩሉ እንዳበርከተ ኩሉ እንዳገበረ ከም ህርፋን ናይ ስልጣን ዘለዎ፣ ነቶም መራሕቱ ዝንዕቕ፣ ብዙሕ ክብሪ ዘይህብ፣ ኣፉ መሊኡ እዚ ኦፕሽን እዚ፣ እዚ ኣማራፂ እዚ ኣይዋፃናን እዩ፣ ግጉይ እዩ፣ ሳዕቤኑ ከምዚ ስለ ዝኸውን ከምዚ ክኸውን የብሉን ኢሉ ኣፉ መሊኡ ክካታዕ ከሎ ከም ድፍረት ዝቆፅርዎ ስለ ዝነበሩ እሞ ከም ድፍረት ስለ ዝቆፅርዎ ይወዳደረኒ ኣሎ፣ ይንዕቐኒ ኣሎ፣ ነታ ቦታ ይደሊ ኢሎም ስለ ዝሓስቡ ምሁራት ናይ ቁሩብ ናይ ምድቋስ ዝንባለ ርኡይ ነይሩ እዩ። ኣጎር ዴድ ሲ ማድ ማስክ ናይ ምዉት ባሕሪ ጭቃ ማለት እዩ። ካብ ጭቃ ምዉት ባሕሪ ሺያ ባተር፣ እረ፣ ሳንፍላወር፣ መዓር፣ ቫይታሚን ሲ፣ ሁሩድን ካልኦትን ዝተሰርሐ እዩ። ጭቃ ምዉት ባሕሪ ካብ ናይ እስራኤል ምዉት ባሕሪ እዩ ዝመጽእ። ጥቕሙ ንዝዓጠረ፣ ዝፋሕሸወ፣ ዕንፍሩር ዘለዎ፣ ዝተዓብሰ ቆርበት የገልግል። ወላ እውን ዝኾነ ጸገም ኣይሃለወና ክንጥቀመሉ ብጣዕሚ እዩ ኣገዳሲ። ሰለስተ ግዜ ኣብ ሰሙን ካብ 10 ክሳብ 15 ደቂቕ ክንገብሮ ይግባእ። ኣጎር ዴድ ሲ ማድ ማስክ። ባዕልኻ መሊስካያ ኣለኻ። ኣነ ግራጅዌት ክገብር ከለኹ ኣቐዲመ ከም ዝጥዕሞ ኣረጋጊፀ እቲ ቆፀራ እውን ይውስኖ ነይረ፣ ክመፅእ የብለኒ። ኩሎም ሚኒስተራት እውን ኣብዚ ምናልባት ክጠቕሶ ዝደሊ ምስቲ ነቲ ዩኒቨርሲቲ ንምሕዋይን ንምምዕባልን ዝገብሮ ዝነበርኩ ፃዕሪ ፍሉይ ስልጠና ነቶም ሚኒስተራት ዝነበሩ ላዕለዎት ሓለፍቲ፣ ላዕለዎት ሰብ መዚ ናይቲ መንግስቲ ካብ ኣውስትራልያ ዝመፀ ክኢላ ናይ ቶታል ማኔጅመንት ኣምፂኤ ኣብቲ ጥቓ ፖስት ኦፊስ ዝነበረ ማእከል ምርምር ዝበሃል ፍሉይ ኮርስ ዝወሃብ ነይሩ። ሕጂ ንዖም እንታይ እየ ዘረድአዮም፣ ስምዑ ንሕናሲ ነዊሕ ተመክሮ ኣለና ኣብ ቃልሲ፣ ግን ንሕና ኲናት ንመርሕ ዝነበርና ግንባር ኢና። ሕጂ ጉዳይ ሃገር ናብ ዘመሓድር ውድብ ተቐይርና ስለ ዘለና እቲ ትራንዚሽን ማይንድሴትና ክንቅይር ኣለና። ነቲ ኣብ መስርሕ ናይ ቃልሲ ዘማዕበልናዮ ናይ ምምሕዳር ክእለት ቁሩብ ሲስተማታይዝ ንምግባር ብዛዕባ ፓብሊክ ኣድሚኒስትሬሽን፣ ብዛዕባ ሲቪል ሰርቪስ ክኢላታት ኣምፂእና ክትመሃሩ እንታይ ይመስለኩም ኢሎም ኩሎም ብሓንጎፋይ ተቐቢሎሞ እቲ ትምህርቲ ይኸይድ ነይሩ። ኣብ ከምኡ ኤንጌጅ ስለ ዝነበሩ ዳርጋ ብምሉኦም እቶም ሚኒስተራት እውን ኣብቲ ግራጅዌሽን ብምሉኦም መፂኦም ጋውን ተኸዲኖም ነቲ ግራጅዌሽን ኣማዕሪጎሞ እዮም። ድሕሪ ሽዑ ነይርኩም ትዝክርዎም ትኾኑ ብምሉኦም። ዋላ እዞም ሕጂ ዒራዒሮ ዘለዉ ኣለዉ ኣይሃለዉን እግዚኣብሄር ይፈልጥ። ብዝኾነ ግን ንሱ ግን ኣይመፀን። ኢንፋክት the only occasion ዝመፀላ ሲምፖዚዩም ኣካይድና። ካብ ወፃኢ ዝመፁ ሓያሎ ኤርትራውያንን ዘይኤርትራውያንን ኣካደሚሽያንስ ነይሮም። ኣብ ጨርሒ ሓንቲ ሬስቶራንት ነይራ ዝዝክርዋ እንድሕር ኮንኩም ኣብኡ ድራር ጌርና። ኣብኡ መፂኡ ምሳና ተሓዊሱ ምስዩ። ብዘይካ እዚኣ ኣብ ዩኒቨርሲቲ ተቐልቂሉ ኣይፈልጥን። ዋላ ዓዲመዮ እውን ኣይመፀን። ሕራይ ይብለኒ፣ ብግብሪ ግን ኣይመፀን። ሓደ ካብቶም ሚኒስተራት ወኪሉ ክስተ ወኪለ ኣለኹ ብለኒ መወዳእታ ደቂቕ ነቲ ምሳይ ኮይኑ ነቲ ባጀላ ወይ ነቲ ምስ እንታይ ትብሎ ነቲ ዲፕሎማ ዝዕድል። ስለምንታይ ከምኡ ገብር ነይሩ? ከምቲ ዝበልካዮ ኣብ ሓንጎል ኣትየ ሕጂ ኣብ ክንድኡ ምኽንያት ክህብ የፀግመኒ እዩ። እሱ ጥራሕ ክምልሳ ዝኽእል። ሕራይ፣ ፅቡቕ። ያ፣ ፅቡቕ። ከም ዝበልካዮ ሲ ንሓፈሻዊ ንኩሉ ምሁር ብዙሕ ዕድላትን ዕድላት ከማን ጥራሕ ደይኮንሲ እቲ ዝግብኦ ባይታ ይወሃብ ኣይነበረን። ማዕረ ሓሊፎም ፈተና ገይሮም ትምህርቲ ዝጀመሩ እውን ዝተሰጎጉ ተጋደልቲ ነይሮም ኣብ ኣስመራ ዩኒቨርሲቲ። ደሓን እዚኣ ምስታ ቀዳመይቲ ሕቶ ስለ እተሓሓዝ ክትምልኣላ ትኽእል ኢኻ። ንምንታይ ከምኡ ተገይሩ? ብፍላይ ከዓ እቶም ዳሕራት እዮም ዝነበሩ ሲ እቶም ድሒሮም ናብቲ ሰውራ ዝተፀንበሩ ብዕድመ ንኣሽቱ ራእይ ዘለዎም፣ መጻኢ ዘለዎም እዮም ነይሮም። ምስዚ ኩሉ ክትብሎ ዝጸናሕካ፣ እቲ ዩኒቨርሲቲ ከም ሓደ ርእሰ ምሕዱር ወይ ከዓ ኣውቶኖመስ ትካል መጠን፣ እቲ ክወሃቦ ዝግብኦ ዕድል ኣይተዋህበን። ዋላ ኣብቲ መማሃራን እውን ንኣብነት ሓንቲ ዘጣየስካያ ኮሚቴ ነቲ ቻርተር ተጽድቕ ነይራ። ሕማቕ ኣጋጣሚ ኮይኑ ክሳዕ እስኻ ነቲ ዩኒቨርሲቲ ካብኡ ክሳብ ትእለ ኣይጸደቐን እቲ ቻርተር። ድሕሪኻ እውን ዶክተር ወልዳብ እውን ከጽድቖ ኣይከኣለን። ካልኣይቲ ጉጅለ፣ እንድሕር ተጋግየ ክትእርመኒ ኢኻ፣ ንስኻ ኢኻ ኣጣይስካያ መስለኒ፣ ነቲ ናይ መማሃራን ብቕዓት ትመሚ ወይ ኢቫሉዌት ትገብር ኮሚቴ በዓል ዶክተር መሓመድ ኬር ዘለዋ፣ በዓል ዶክተር ሃይለ ዘለዋ፣ ከምኡውን ሰለስተ ካልኦት ኣለዉ። ኣቶ መን እዮም ኣብ ህይወት የለውን። ኤኒወይ፣ እቶም ሓሙሽተ ኣብ ሳሙኤል ጽሒፈዮም ኣለዉ፣ ንስኻ ትፈልጦም ኢኻ ብዝያዳ። እዚ ዝተገብረሉ ምኽንያት ናይ ብሓቂ ብግቡእ ተመሚዩ እቲ መምህር እቲ ኣብኡ ክተርፍ ዝግብኦ ንኽተርፍ፣ እቲ ዘይግብኦ ንኸልግስ ድዩ ዋላስ ካልእ ዕላማ ነይሩ እዩ ብድሕሪኡ? ምኽንያቱ እንታይ ኢና ርኢና? ገለ መማህራን ዋላ እውን ንሒደት ኣዋርሕ ንሓደ ሴሚስተር ጥራሕ ዝመሃሩ፣ ኣብ ዝኾነ ይኹን ክስታይ ተሳቲፎም ክትብሎም ዘይትኽእል፣ ናይ ገለ ብቕዓት ከዓ ብደረጃ ኢስት ኣፍሪካ ፍሉጣት ተመራመርትን ዓበይቲ ምሁራትን ነይሮም እሞኒ፣ ኣብዚኣ እስኪ ናትካ ግደ እንታይ ነይሩ ኣብዚ? ኣበይ ከ ኣብቂዑ? ወይ ከዓ ካብቲ ንስኻ ዝተጸበኻዮ ወጻኢ ትዊስት ዝኾነ ኣቀራርባ ይኹን ወይ ኣወዳድኣ ኣለዎ ድዩ? መጀመርያ ኣብታ ቀዳመይቲ ክፋል ናይታ ሕቶኻ፣ ኣነ ኣብቲ ቀዳማይ ዓመት ኣጋ መወዳእታ እቲ ናይ መልቀቒ ናይ ካልኣይ ደረጃ ኣብያተ ትምህርቲ መርመራ ክወሃብ ከሎ፣ ማትሪኩሌሽን፣ ንኹሎም እቶም ብግቡእ ካልኣይ ደረጃ ትምህርቲ ዘይወድኡ፣ ኣቋሪጾም ኣብ ሰውራ ዝኣተዉ፣ ብዝተፈላለየ ምኽንያት ዘይወድኡ፣ ኣብቲ መርመራ ንክሳተፉ ኣፍቂደ። እንተላይ ተጋደልቲ ናይ 90 ኩኑ ቅድሚኡ ዝነበሩ ኣብቲ መርመራ ዕድለይ ክፍትን ዝበለ ብምሉእ ኣፍቂደ። ኣነ ሕጂ እዚ ክገብር ከለኹ ኣየፍቀድኩን። ከምዚ ክገብር እየ ኢለ ሓቢረዮ ነቲ ቻንሰለር ኣብቲ እዋን እቲ። ምኽንያቱ ምናልባት ተቃውሞ እንተመፀ፣ ኦልረዲ ወዲአዮ ዝወዳእክዎ ጉዳይ ስለ ዝነበረ ከም ውዱእ ጉዳይ ኣቕሪበዮ። ስለዚ ኣብቲ እዋን እቲ ብዙሓት ተጋደልቲ ዝነበሩ፣ ትምህርቶም ብዝተፈላለዩ ምኽንያታት ዘቋረፁ ክስለፉ ወይ ብጠንቂ እቲ ወይ ነጎታ ኣብቲ ማትሪኩሌሽን ክሳተፉ ኣፍቂደ፣ ነቶም ዝሓለፉ ከዓኒ ትምህርቶም ክቕፅሉ ኣፍቂደ እየ። ዋላ ሲቪል ዝነበሩ ዘይተጋደልቲ። ሕጂ እዚ ብድሕረይ ተቋሪፁ፣ ስለምንታይ ተቋሪፁ ኣነ ኣይፈልጥን፣ ግን ኣነ ይግብኦም እዩ ዝብል እምነት ስለ ዝነበረኒ፣ እቲ መምዘኒ ኣብቲ ማትሪኩሌሽን ምሕላፍ ጥራይ ዘሕልፍ ነጥብታት እንተ ኣመዝጊቦም ክመሃሩ መሰል ኣለዎም ዝብል እምነት እዩ ነይርኒ። ስለዚ ብኸምኡ ግን ኣነ ካብቲ ዩኒቨርሲቲ ካብ መዝነት ምስ ለቐቕኩ፣ እቲ ዘበገስክዎ ብምልኡ ከም ዘይቀጸለ ድሒረ ክርዳእ ክኢለ። ሕጂ እዛ ትብላ ዘለኻ ምርጽቲ ሽማግለ መማህራን፣ ሰለክት ፋክልቲ ኮሚቴ እያ ትበሃል። ኣቦ መንበራ ነፍስሄር መሃንድስ ተኸስተ ገብረኪዳን እዩ ነይሩ፣ ካብ ዓዲ እንግሊዝ ዝተምጻእክዎ። ባይዘወይ ኣብዚ ክብለኩም፣ ካብ ኣብኡ ነይርኩም ኢኹም፣ ብዙሓት ገሊኦም ብፉልብራይት ስኮላርሺፕ፣ ገሊኦም ኣብ ጥሮታ ዝነበሩ እሞ ብዘይ ደሞዝ ግን ገዛ ኣብቲ ጥቓ ሆስፒታል ይኹን በቲ ጥቓ ቲራቮሎ፣ ኣብ እዋን ደርጊ ዩኒቨርሲቲ ዝተዋህበ ኣባይቲ ነይሩ። ኣብኡ እንዳቐመጥኩ ብናጻ ብዘይ ደሞዝ ዝሰርሑ ብዙሓት መማህራን ኣብ ርእሲ እቶም ካብ ኣዲስ ኣበባ ዩኒቨርሲቲ ዝመጹ፣ ሓቅኻ ኢኻ፣ እቲ ቆንስላ ናይ ኤምባሲ ኤርትራ ይተሓባበር ነይሩ እዩ። መወዳእታ ግን ኣነ ባዕለይ ኣኼባ ገይረ ደሞዝ ከም ዘይህልዎም፣ ምኽንያቱ ባጀት ከም ዘይነበረና፣ ግን ኣባይቲ ክቦም ምዃነይ ኣረጋጊጸ፣ መብዝሕትኦም ብወለንትኦም መጺኦም የገልግሉ ነይሮም። ስለዚ እታ ሽማግለ ዝቖመት ንምንታይ እዩ እንድሕር ኢልካ፣ ኣካል ናይቲ ሲምፖዚዩም ነቲ ዩኒቨርሲቲ ብዓይነት ንስሙ ዝበቅዕ ትካል ናይ ላዕለዋይ ትምህርትን ምርምርን ክትቅይሮ እንድሕር ኮይንካ፣ ሓደ ዓቐንን ብቕዓትን መምሃራን ከተዕቢ ክትክእል ኣለካ። ዓቐንን ብቕዓትን ናይ መሳለጥያታቱ ከተዕቢ ክትክእል ኣለካ። ኣብ ርእሲ እቲ ካልእ ነቶም ተምሃሮ እውን ንገዛእ ርእሱ ንምምሃር ዝዕድም ሃዋህው ክትፈጥረሎም ክትክእል ኣለካ። ዋላ ኣብቲ ምግብና ሓንሳእ ሓንሳእ ከይደ ምስቶም ተምሃሮ መሳሕ ነይረ፣ እንታይ ዓይነት ምግቢ ምስሑ ከም ዘሎ፣ በልዑ ከም ዘለዎ ክርኢ። ሓንሳእ እውን ነቲ ናይ እንታይ ኢኻ ትብሎ ምምሕዳር ንዑ ዝምልከት ዝነበረ ሰብ ምስ ረኣኽዎ እንታይ ትገብር ኣለኻ ምስ በልክዎ፣ ኦፍኮርስ እቲ ዝገብርዎ ዝነበሩ ከመሓይሽዎ ክኢሎም፣ ብድሕሪኡ ምስ ረኣኽዎ ተመሓይሹ። ኮታ ነቲ ዩኒቨርሲቲ ሲ ናይ ብሓቂ ዩኒቨርሲቲ ከም ዝኸውን፣ ከም ትሕዝቶ፣ ከም ቅርፂ፣ ከም ሃዋህው እየ ዝፍትን ነይረ። ሕጂ እታ ሰለክት ፋክልቲ ኮሚቲ እንታይ እዩ ስራሓ ነይሩ? ሓደ እቶም ኣብኣ ዝነበሩ ዳርጋ ብኩሎም ፕሮፌሰራት፣ ኣሶሲየት ፕሮፌሰራት፣ ምናልባት ሓደ ክልተ ኣሲስተንት ፕሮፌሰራት ነይሮም ኮኑ። እቲ መዓርጎም ሕጂ ኣይዝክሮን እየ፣ ግን ኣቦ መንበራ ኢንጂነር ዶክተር ተኸስተ ገብረ ኪዳን እዩ ነይሩ። እሱ ከዓ ኣብ ኢትዮጵያ፣ ኣብ ሊብያ፣ ኣብ ዓዲ እንግሊዝ ዝምህር ዝነበረ ናይ ብሓቂ ዘሕብን ኤርትራዊ ምሁር እዩ። እቶም ምስኡ ዝነበሩ በዓል ዶክተር ሃይለ ገብረ ኪዳን፣ በዓል ኣይደኖ ዶክተር ካሳ ኣሰሁን ነይሩ ኣይነበረን፣ ሕጂ ኣይዝክሮም እየ ኩሎም። ኣይ ቲንክ ካብ ዩኒቨርሲቲ ወፃኢ ሓደ መን እዩ፣ ተስፋይ ኣብርሃም ወይ ካብ ገለ ሚኒስትሪ ዝመፀ ነይሩ? ኖ፣ ኣነ ካብ ዩኒቨርሲቲ ወፃኢ ዋላ ሓደ ሰብ ኣይእተኹን ብድሕረይ ተዘይኣትዩ። እታ ሰለክት ኮሚቲ ናተይ ብምልኦም ካብታ ዩኒቨርሲቲ ጥራሕ እዮም። ምክንያቱ ኣነ ኣብቲ ዩኒቨርሲቲ ዝኾነ ብግዳም ዝመፅእ ምትእትታው እነፅግ እየ ነይረ። ምክንያቱ ከም ናፃ ርእሰ ምሕዳራዊ ትካል ክህነፅ ኣለዎ ዝብል እምነት ስለ ዝነበረኒ፣ ብናተይ ድልየት ብናተይ ጠለብ ዝመፅእ ግዳማዊ ምትእትታው ኣይነበረን። ስለዚ ሓደ ካብቲ ቀንዲ ዕላምኦም እንታይ ነይሩ? ምስክርነት ኣካዴሚያዊ ብቕዓት መማህራን ንምምርማር። እዚ እንታይ ማለት እዩ? ናይ ብሓቂ PhD ኣለኒ ዝብል PhD ኣለዎ ድዩ? ናይ ዲፕሎማ ቅድሑ ከርኢ፣ ዘቕረቦ ሪሰርች ፔፐር ኣሎ ድዩ? እንታይ እዩ እቲ ርእስቲ? ኣበየናይ መፅሔት፣ ኣበየናይ መፅሓፍ፣ እንታይ መፅሓፍ ኣሕቲሙ? ኮታ እንታይ ምርምራዊ ስራሓት ኣካይዱ? ኣካዴሚያዊ ብቕዓት ኣለዎ ዶ? እንታይ ዲግሪ ኣለዎ? እንታይ ምርምራዊ ስራሓት፣ ኣካዴሚያዊ ስራሓት ኣካይዱ? ነዚ ኩሉ ቅዳሕ ክህቦም ሓንቲ እዚኣ እያ። ስለዚ ምስክርነት ኣካደሚያዊ ብቕዓት ንምርግጋፅ እተን መምርሒኦም እዚአን እየን። ሓንቲ እዚኣ። እታ ካልኣይቲ ኣካደሚያዊ ብቕዓት ናይ መማህራን ምስ ተመዝነ ነቶም ምምሕያሽ ዘድልዮም ከመይ ጌርካ ናብ ፖስት ግራጁዌት፣ ናብ ማስተርስ፣ PhD ዲግሪ ከም ዝኸዱ ባይታ ንምፅራይ፣ ንዕኦም እውን ምምማይ። ሕጂ እዛ ኮሚቲ እዚኣ ናይ ብሓቂ ኣካደሚያዊ መምዘኒታት ተጠቒማ መን እንታይ ይጎድሎ፣ ኣበይ ከ ከመይ ይምላእ ንዝብል፣ ነቲ ብቕዓትን ሞያዊ ክእለትን ናይ መማህራን ክብ ንምባል ኣገባብ ንምንዳይ እያ እታ ካልኣይቲ ዕላማኣ። እታ ሳልሰይቲ ዕላማ ከዓ ብንፁር ኣካደሚያዊ መምዘኒታት ሓደስቲ መምሃራን ምቑፃር። ኦፍኮርስ እቲ ውሳኔ መወዳእታ ናተይ እዩ፣ ግን ረኮመንድ ይገብሩ። ሰለስተ ኣርባዕተ ኣፕሊካንትስ ተመፂኦም እዛ ሰለክት ኮሚቲ እዚኣ ትምርምሮ፣ ናቶም ረከርድ፣ ናቶም ብቕዓት፣ ናቶም ደረጃ ትምህርቲ፣ ዓይነት ትምህርቲ ወዘተ ምስቲ ጠለባት ናይቲ ዩኒቨርሲቲ ኣዛሚዳ መርሚራ ክስቶ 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 ኣብዚ ፋክልቲ እዚ፣ ኣብዚ ዲፓርትመንት እዚ፣ እዚ ዓይነት ትምህርቲ እዚ ክምህር ብቕዓት ኣለዎ ኢልና ንኣምን ዝበሉኒ ረኮመንድ ዝገበርዎ ነፂገ ኣይፈልጥን። ኣጋጣሚ ኮይኑ፣ ምክንያቱ እቲ ስርሖም ፅፉፍ ኮይኑ ስለ ዝረኸብክዎ ኣነ ኣብ ዝነበርኩሉ እዋን፣ ንገሊኦም እውን ምናልባት ካብ ወፃኢ ዝመፁ ክንምህር ኢሎም ተሃንዲዶም ዝመፁ እሞ እታ ሰለክት ኮሚቲ ወይ ምርፅቲ ሽማግለ ብቕዓት የብሎምን ኢላ ዝነፀገቶም፣ እስከ ዳግመ ግምት ተገበርኩሎም፣ ዋላ ብግዝያውነት ኦን ፕሮቤሽን ጌርና ተቆፀርናዮ ነዚ ሓደ ሓደ ሃጓፋት ዘለና ክምልኣልና ዝኽእል ተኮይኑ ኢለ ናብኣ ዝመለስክዎ ኣብነታት ኣሎ። ኣነ ሕጂ ስማት ክጠቅስ ኣይደልን። ገሊኦም ንዝስ ፈፂሙ ብቕዓት የብሉን ኢሎም ዝነፀግዎም ነቲ ምንፃግ ኣፅዲቐዮም። ኣንታ ወዝስ ነዚ ሃጓፍ እዚ ንግዚኡ ክምልኣልና ክእል እዩ ንዝበልዎም ከዓኒ ተቐቢለዮም ማለት እዩ። ብከምዚ ስለዚ ስራሓ እዚአን ሰለስተ እየን ነይረን እተን መምርሒኣ። እዚ ግን ከምዚ ትብሎ ዘለኻ ኢንፋክት ኣብቲ ዩኒቨርሲቲ ብዙሕ ወረ ነይሩ። ምናልባት ሓደ እቲ ዝኸፍአ ወረ ዝሰምዖ ዝነበርኩ ሓደ ካብኦም ሲ ሓትንኡ ድንግል ስለ ዝነበረት ተሪፉ ከሎ ከም እንታይ ትብሎ ግራጁዌት ኣሲስተንት ተቆፂሩ ኢሎም፣ ብዙሕ ሕሜታት ነይሩ። እቲ ትዝክርዎ ኢኹም ከም ካቶሊክ ኮሌጅ በተን ካምቦኒ ሲስተርስ ዝቆመ ስለ ዝኾነ እቲ ካህናዊ ውርሻ ነይርዎ እዩ እቲ ዩኒቨርሲቲ። ሕጂ ኣነ ሴኩላራይዝ ክገብሮ ሃገራዊ ትሕዝቶን መልክዕን ከም ዘለዎ ክገብሮ እየ ፈቲነ። ሕጂ እታ ሰለክት ኮሚቲ ሓደ ካብቲ ዕማማታ ነዘን ሰለስተ መምርሒታት እዚአን እንድሕር ተኸቲላ ደኣ ስራሓ ፈፂማ ነቲ ዝበሃል ዝነበረ ዘረባታት እውን መዕለቢ ትገብረሉ። ኣነ ብኣትየ ከምኡ ክገብር ግዜ ኣይነበረንን። ዋላ ከምኡ ክሰምዕ ከለኹ ይገርመኒ ነይሩ ከመይ ኢሉ ከምዚ ይኸውን ይብል። ግን ብዙሕ ዘረባታት መፅእ ስለ ዝነበረ እዛ ኮሚቲ እዚኣ ነዘን ሰለስተ ዕማማት እዚአን ክትፍፅም እያ ተመስሪታ። ነቲ ናታ ረኮመንደሽን ኣብ ግብሪ ንምውዓል ከዓ ኣነ ካብቲ መጀመርያ ዝገበርኩ ኣብቲ እዋን እቲ ክልተኣዊ ዝምድናታት ወይ ትዊኒንግ ኣሬንጅመንትስ ምስ ካልኦት ዩኒቨርሲታት ጀሚረ ኣብ ኤውሮጳ፣ ኣብ ኣሜሪካ፣ ኣብ ኣፍሪቃ። ኢንፋክት ብሓደ እዋን ኣብቲ ናይ ምብራቕ ኣፍሪቃ ናይ ማሕበር ዩኒቨርሲታት ተሳቲፈ ከም ምክትል ፕሬዚደንት ኮይነ ተመሪፀ ኣገልግል ነይረ። ምስተን ኣፍሪቃውያን እውን ትዊኒንግ ኣሬንጅመንትስ፣ ምስ ገለ ኣህጉራዊ ትካላት ልምዓት ከም በዓል እንታይ ምኾን ኖርዌጅያን ኤጀንሲ ፎር ዲቨሎፕመንት ኮኦፐሬሽን፣ ስዊድሽ ኢንተርናሽናል ዲቨሎፕመንት ኤጀንሲ፣ ዩነስኮ ዝኣመሰላ ዝዝክረን ዝምድናታት ጀሚረ። ምስ ሓያሎ ዩኒቨርሲታት ትዊኒንግ ኣሬንጅመንት ጀሚረ። እቲ ዕላማ ናይዚ እንታይ ነይሩ እንድሕሪ ኢልካ፣ ናይ ብሓቂ ንፖስት ግራጁዌት ትምህርቲ ዕድል ንክህባና፣ እቲ ሽፋን እንታይ እዩ? ኣካደሚያዊ ብቕዓትን ሞያዊ ክእለትን ናይቶም መማህራን ክብ ንምባል እዩ እቲ ዕላማ። ስለዚ እቲ ሽፋን ኣካደሚያዊ ልውውጥ፣ ልውውጥ ናይ ተምሃሮን መማህራንን ክንገብር ኢልካ ኢኻ ትሰማማዕ። ከምኡ ጌርካ ግን እቲ ዕላማ ዝነበረ ናትና መማህራን፣ ጁኒየር መማህራን፣ ቢኤስሲ ጥራይ ዝነበሮም ንማስትሬት ወይ ንተርሚናል ዲግሪ ንፒኤችዲ ክኸዱ እሞ ኢን ደ ሚንታይም እሶም ክሳብ ዝምለሱ መማህራን ክባና ነቲ ቦትኦም ዝትክእ ከምኡ እዩ ነይሩ እቲ ኣሬንጅመንት። ከምኡ እንድሕር ይበናና ደረጃ ብደረጃ እቶም ላዕለዋይ ትምህርቲ ዘይነበሮም ፖስት ግራጁዌት ዲግሪ ዘይነበሮም ፖስት ግራጁዌት ዲግሪ ከም ዝረኽቡ ንምግባር እዩ። እዚ ከዓ ኣብቲ ዳግመ ሕውየት ናይቲ ዩኒቨርሲቲ ዓቢ እጃም ክበርክት እዩ። ምክንያቱ እቲ ቀንዲ ባእታ፣ ሓደ ካብቲ ቀንዲ ባእታታት ናይቲ ዩኒቨርሲቲ፣ ጸጋታት ናይቲ ዩኒቨርሲቲ እቶም መማህራን እዮም። ብዘይካ እቲ ማቴሪያል ኣሰትስ ናይቲ ዩኒቨርሲቲ እቶም መማህራን እዮም። ስለዚ ብዝሕን ብቕዓትን መማህራን እንድሕር ኣዕቢኻ ነቲ ዩኒቨርሲቲ ዓይነታዊ ለውጢ ትገብረሉ ኣለኻ ማለት እዩ። ነቲ ደፋእታዊ መቐይሮ ወይ ግራጁዋል ትራንስፎርሜሽን ናይቲ ዩኒቨርሲቲ ናብ ሰንተር ኦፍ ኤክሰለንስ ትድርኾ ኣለኻ ማለት እዩ። ኣህጉራዊ ወይ ከዓ እንታይ ትብሎ ኣካደሚያዊ ደረጅኡ ክብ እንድሕር ቢልካ ከዓ እቲ ናቱ ኣህጉራዊ ተፈላጥነት ወይ ዓንተቦይ ኢንተርናሽናል ኣክሬዲቴሽን ዝበልክዎ ንዕኡ ተቀላጥፎ ኣለኻ ማለት እዩ። ስለዚ መሰረቱ እዚ ዕላማታት ነይሩ ናይታ። ግን ኣብቲ እዋን እቲ ሽዑ ገለ ብብቕዓቶም ዘይተኣማመኑ ሰባት ከምዚ ንዕኦም ንምእላይ ወይ ነቶም ኮታ ንምእላይ ንቐጻልነቶም ዘስግእ ኮይኑ ዝረኣይዎ ምጉርምራም ጀሚሮም ነይሮም። ናይ ብሓቂ ዘይተረድኦም ክኸውን ይኽእል እዩ። ግን እዚኣ ኮሚቲ እዚኣ ናይ ምስጓግ መዝነት እውን ኣይነበራን። እቲ ትገብሮ ምምማይ እዩ። ብቕዓት፣ መምዘኒታት፣ ኣገባብ ምቑፃር፣ እዚአን ሰለስቲአን እየን ነይረን። እዚኦም ከዓ ኦፍኮርስ ኣብ ትሕተይ ዝነበረ ኮሚቲ እዩ። ነቲ ናቱ ረኮመንደሽን ቅኑዕ ኢለ ኣብ ዝተኣማመነሉ ኣፅድቆ፣ ቅኑዕ ኣይኮነን ኣብ ዝብሎ ከዓ ምስኦም ኮፍ ኢለ ከራኸር፣ ኣብ መወዳእታ ዝተሰማማዕናሉ ስጉምቲ ንወስድ ነርና። እቲ ኣውትካም ግን እቲ መጨረሻ ዝኾነ ነገር ግን ኣብ ሜይ 1993 ንስኻ ናብ ባንክ ከም ኣመሓዳሪ ምስ ከድካ ኣብ ሰፕተምበር the same year ማለት እዩ 1993 31 መምሃራን ክወፁ እዮም ተገዲዶም። ካብኦም ከምቲ ዝጠቐስኩ ዓንተወሲ ብብቕዓቶም ማንም ሰብ ዘይክሕዶ ኣዝዮም ብቑዓት ምኩራት፣ ሓንሳብ ጠቒስካ ነርካ፣ ንኣብነት ናይ ካቶሊክ ጽልዋ ዝነበሮ ዩኒቨርሲቲ ከም ምዃኑ መጠን ምናልባሽ ናይ ትምህርቲ ዕድል ክወሃቡ ዕድል ሂቦም ነይሩ ክኸውን ይኽእል እዩ። ግን እቲ ዕድል እቲ ተዋሂቦም ድሕር ብቕዓት ሃልይዎም ኣብኡ ናይ ምጽናሕ ዕድል ክወሃቦም ነይርዎ። ንምንታይ እዮም ሕጂ 31 መማህራን ከምኡውን ኣርባዕተ ናይ ምምሕዳር ሰራሕተኛታት ተሰጒጎም እዮም ካብቲ ዩኒቨርሲቲ፣ ፈጺሞም ነቲ ዩኒቨርሲቲ ክለቅዎ እዩ ተገይሩ። ሕጂ እታ ኮሚቴ ግን ንሳ እያ፣ እታ ንስኻ ዘጣየስካያ እያ እሞ፣ ሕጂ ከም ዝበልካያ ናትካ ሃቐና ናይ ምምዕባል ዓቕሚ ሰብ ንኽካየድ፣ ነቶም ዝያዳ ስልጠና ዘድልዮም ሰዲድካ ሰልጢኖም ክመፁ፣ መተካእትኦም እውን ከምቲ ዝሓበርካዮ ኮላቦሬሽን ክትገብር ምስ ካልእ ዩኒቨርሲታት ፅቡቕ እዩ ነይሩ። እቲ ዝረኣናዮ ኣውትካም ግን ከም ውፅኢቱ እውን ሓደ፣ ኣነ ሕጂ ናይ 91 ባቼ ካልኣይ ዓመት ምስ ወዳእና ተራይደ ይፈልጥ፣ ንዓመት ሙሉእ ኣገልግሎት ከይድና ተለኢኽና ማለት እዩ። እዚ ሕጂ እንታይ ዘርእየካ፣ ሃጓፍ ክፍጠር ምዃኑ ርዱእ እዩ ነይሩ። ክምህሩና ዝኽእሉ ሰባት ኣይነበሩን። ዋላ እቶም ኣብ 93 ፍሬሽማን ዝኣተዉ ሰባት ዶንጌም እዮም ጀሚሮም እቲ ናይ መጀመርያ ሰመስተሮም ናቶም። ሕጂ እዚ ሲ፣ ኦፍኮርስ ሽዑ ወፂእኻ ኣለኻ፣ ግን ከምኡ ክኸውን ነይሩ ዶ ትፅቢትካ? ወይ ብርሑቕ እውን ነቲ ዝጀመርኮስ ከምዚ ነይሩ ኢልካ ገለ ኢንፍሉወንስ ክትገብር ዓቕምን ክእለትን ነይሩካ ዶ ኣብቲ እዋን? ኣነ ግደ ሓቂ እንታይ ክብለካ ዝደሊ፣ ኣነ ኣብቲ ዩኒቨርሲቲ ከለኹ ወይ ብስራሕ ገሸ ተዘይኮይነ ለይትን መዓልትን ቀዳመ ሰንበት ኣብኡ ኣለኹ። ዋላ ኣብኡ ዝነበረት ናተይ ጸሓፊት ክሳብ ፍርቂ ለይቲ ከይወጻኹ ይወጽእኒ ተሰክፈኒ ነይራ። ሙሉእ ህይወተይ ይብለካስ ባዶ እዩ ነይሩ። ከምቲ ዓንተወይ ዝገለጽኩልኩም ሰረት ንምንጻፍ፣ እንታይ ትብሎ፣ ቦዲ ኤንድ ሶል ኣብኡ ፎከስድ ገይረ ነይረ። ዋላ ኣብቲ መዓስከር ነብር ነይረ ምስ ስድራይ፣ ለይቲ እየ ድኣቱ ነይረ። ኣብቲ ባንክ ምስ ከድኩ እውን፣ ጨንፈር ናይ ናሽናል ባንክ ናይ ኢትዮጵያ እዩ ነይሩ። ግቡእ ማእከላይ ባንክ ናይ ሓንቲ ሃገር ኣይነበረን። ንዕኡ እውን ሄይለ እየ ኣበጊሰዮ። ዋላ እቲ ኣርማ ናይቲ ባንክ ባዕለይ ዘምጻእክዎ እዩ፣ ከምቲ ናይቲ ዩኒቨርሲቲ። ሄይለ ብገስ ስለ ዝነበርኩ፣ ኣብቲ ባንክ ምስ ኣተኹ ከዓ ቦዲ ኤንድ ሶል ኣብቲ ባንክ እዩ ነይሩ። ባንክ ኦፍ ኤሪትራ ኣሎ፣ ንዕኡ ከዓ ከም ኢንዲፐንደንት ሰንትራል ባንክ ቢልድ ንምግባር፣ ፋይናንሻል ኢንስቲቱሽን ዝብሎ እቲ ባንክ ነቲ ፋይናንሻል ሴክተር ናይ ምቁፅፃርን ናይ ምምእዛንን መዝነት ስለ ዘለዎ፣ ነቲ መዝነቱ ብኸመይ ኣገባብ ግዝኣተ ሕጊ ንምርግጋፅ እየ ኩሉ ሰርሕ ነይረ። እዚታት ስለ ዝነበረኒ ንዕኡ እውን ክኢላታት፣ ኢንፋክት ኣጋጣሚ ምስ ፕሬዚደንት ናይ ቡንድስ ባንክ ናይ ጀርመን ኣብቲ ናይ IMF ኣባል ቦርድ ናይ IMF ስለ ዝነበርኩ፣ ፅቡቕ ዕርክነት ስለ ዘማዕበልና፣ ባንክ ቱ ባንክ ሓደ ኣማኻሪ ሂብኒ፣ ነቲ ኮመርሻል ባንክ ኮምፒውተራይዝ ንምግባር እውን ሓደ ኣማኻሪ ነቲ ኮመርሻል ባንክ ብናቶም ወፃኢ፣ ብናይ ቡንድስ ባንክ ወፃኢ ሂቦምኒ፣ መንግስታት ዘይኣትውኦ። ሕጂ ነቲ ባንክ ሲ ናብ ናይ ብሓቂ ቁጠባዊ ልምዓት ሃገር ዝድርኽ ገንዘባውን ፋይናንስያውን ፖሊሲ ዝስእል፣ ማእከላይ ተርኡ ክፃወት ዝበቅዕ ገይረ ሪስትራክቸር ገይረዮ፣ ሕግታት ኣውፅኤሉ። ኣብ ከምኡ ኣተኪረ ስለ ዝነበርኩ ብድሕረይ ስሕት ኢለ ምስ ወልደኣብ ዕርክነት ስለ ዝነበረና እራኸብ ነይረ። ሓደ ሓደ ርእይቶታት ህቦ ነይረ፣ እሱ እውን ንቀያየር ነይርና። ኣነ ብኡ ከለኹ ኣብዚ ከረጋግፀልካ ዋላ ሓደ መምህር ኣይተሰጎን። ኣነ መማህራን ኣምፅአ እምበር መምህር ኣይሰጎግኩን። እንታይ ማለት እዩ? በገባብ ክሰርሕ ስለ ዘለኹ እታ ኮሚቴ ውፅአያ፣ እዚ ኣይበቅዕን ኢሎም ኣቕሪቦምለይ እንተዝኾኑ ምሰጎግኩ። ሓደ ካብቲ መሰረታዊ ዕማማተይ ምቁፃርን ምውፃእን እዩ። ስለዚ ከምኡ እንተዘይገይረ ዕማመይ ኣይፍፅምን ኣለኹ ማለት እዩ። ግን ኣጋጣሚ ኮይኑ ካብቶም ዝነበሩ ኩሎም ካብ ኣጋርፋን ገለን ዝመፁ ከባቢ 30 ዝነበሩ ናብ 110፣ 115 ዝበፅሑ መማህራን፣ መብዝሕትኦም እቶም ዝመፁ ከዓ ዝያዳ ብቕዓት ዝነበሮም ከም በዓል ፕሮፌሰር ተኸስተ፣ ከም በዓል ፕሮፌሰር ሃይለ ወዘተ ወዘተ፣ ከም በዓል ፕሮፌሰር፣ ሕጂ ስማቶም ጠፊእኒ እምበር፣ ነይሮም ዓበይቲ ፕሮፌሰራት ናይ ብሓቂ። ሕጂ መማህራን እየ ወሲኸ እምበር ዋላ ሓደ መምህር ኣይሰጎግኩን። ምስጓግ ናይቶም መማህራን ኣፍተር ዘ ፋክት እየ ሰሚዐ ኣነ። ክስጎጉ ምዃኖም እውን ኣይፈልጥን። ብድሕሪ እውን እታ ኮሚቲ እንታይ ይሰርሕ ነይራ፣ ኣብቲ ዩኒቨርሲቲ ኣይተመለስኩን ኣነ፣ ምክንያቱ ኣብ ካልእ ሓድሽ ስራሕ ሄልካ ምብጋስ ዘድልዮ እሞ ክሪቲካል ንቁጠባ ናይቲ ሃገር፣ ንፋይናንሳዊ ጥዕና ናይቲ ሃገር ክሪቲካል ዝኾነ ሴክተር ስለ ዝኣተኹ፣ እሞ ንምሉእ እቲ ፋይናንሻል ሴክተር እውን ባይታ ከንፅፈሉ፣ ሰረት ከንፅፈሉ ስለ ዝነበረኒ፣ ኣብ ከምኡ እየ ኣተኲረ። ሕጂ ንምንታይ ደኣ ኢለ ብዝሓተትክዎ ምስ ብዙሓት ተዛሪበ፣ ገሊኦም ነቶም ኣባላት ኢሰፓ ዝነበሩ እዮም ተባሂሉ፣ ገሊኦም እውን ሰሚዕኩሞ ትኾኑ፣ ከምቲ ኢሳያስ ኣብ 1993 ይመስለኒ ኣብ ዋሽንግተን ዲሲ ዝገበሮ ኣኼባ፣ ብብቕዓት ተመምዮም እዮም ተሰጒጎም ኢሉ ዝገለጾ፣ ኣነ ከም ሰበየ ሰሚዐዮ። ብናተይ መምዘኒ ገለ ዝፈልጦም ካብ ኣዲስ ኣበባ ዘምጻእክዎም PhD ዝነበሮም ብቑዓት ፕሮፌሰራት ተሰጒጎም። ኣነ እንተዝህሉ ነይረ ኣይመስጎግክዎምን ዝብል እምነት ኣለኒ። ምተጣበቕኩሎም፣ እዚኦም ክስጎጉ ኣይግብኦምን እዩ ኢለስ ምተጣበቕኩሎም ነይረ። ግን ኣነ ከም ሰበየ ሰሚዐዮ። ሄኖክ ናባኻ። ሕራይ፣ ከምዚ ክትብሎ ዝጸናሕካ እቲ ክስጎጉ ከለዉ ንስኻ ኣይነበርካን። ምስጓጎም እውን ከም ሰብካ ከም ሰማዕካ ኢኻ ክትነግረና ጸኒሕካ። ብሓፈሻ እቲ ብዙሕ ቅሬታታት ድመጽእ ግሉጽነት ከም ዘይነበሮ እቲ መስርሕ፣ እቲ መምሃራን ይኹን እቲ ተምሃሮ ብዝግባእ ከም ዘይተሓበሮም፣ ልዕሊ ኩሉ ከዓኒ ዝኾነ ብፍላይ ኤርትራ ከም ሓዳስ ሃገር ኣብቲ እዋን እቲ መምሃራን ኣብ ዘድልያ እዋን ዋላ እውን ድኽመት ዝነበሮም መምሃራን ንዕኦም እቲ ዝጎደሎም መሊእኻ ዝያዳ ኣክንዲ ክምህሩ ምግባር ንዕኦም ምስጓጎም ነቲ ኣስመራ ዩኒቨርሲቲ ሃሳይ እዩ ነይሩ ዝብል ነይሩ። ካልእ እውን እቲ ሓደ ቅሬታ ዝነበረ እዞም ሰባት ዘይብቑዓት ተባሂሎም ተኣልዮም ክንሶም ግን ኣብ ትካላት ናይቲ መንግስቲ ከዓኒ ንክሰርሑ ወይ ከዓኒ ካብቲ ዝነበሮ እውን ዝለዓለ ሓላፍነት ዘለዎ ቦታ ዝተዋህቡ እውን ነይሮም ዝበሃል ኣሎ እሞኒ፣ ልክዕ ንስኻ ኣይነበርካን፣ ግን ከም ሰብ ከም ሓደ ናይ ኣስመራ ዩኒቨርሲቲ ፕረዚደንት ዝነበርካ፣ እቲ ዓይነት ስጉምቲ ነቲ ትካል ሃስያ ነይርዎ ዶ ትብል? ቁኑዕ ስጉምቲ ዶ ነይሩ ትብል? ብወገንካ እንታይ ናትካ ገምጋም? ናተይ ገምጋም እንታይ ይመስለካ? ብቐዳምነት እቲ ቅዋም ኣብ ሃገራዊ ባይቶ ወሪዱ ክጸድቕ ዘይምኽኣሉ፣ እቲ ዩኒቨርሲቲ ሕጋዊ ሰብነት ሃልይዎ ከም ርእሰ ምምሕዳራዊ፣ ናጻ ርእሰ ምምሕዳራዊ ትካል ቁመና ክሕዝ ዘይምኽኣሉ ምናልባት እቲ ዝዓበየ ጸገም ኮይኑ ይረኣየኒ ንዓይ። ከምኡ እቲ ቻርተር ብሃገራዊ ባይቶ ኤርትራ ጸዲቑ፣ እቲ ዩኒቨርሲቲ ሕጋዊ ሰብነት ለቢሱ እንተዝነብር፣ ከምቲ ተበጊሰሉ ዝነበርኩ ዕላማ፣ እቲ ፖለቲካዊ ምትእትታው ኣይመጸን ነይሩ ዝብል እምነት ኣለኒ። ዋላ እቲ ቀንዲ ንዓይ እውን ካብ ዩኒቨርሲቲ ዘስጎገ ናጻ ካብ ዝኾነ ፖለቲካዊ ምትእትታው ናጻ ዝኾነ ትካል ክሃንጽ ስለ ዝደፋእኩ እሞ ነቲ ዝመጽእ ዝነበረ ተቃውሞታት እፍርሶ ስለ ዝነበርኩ ብክትዕ ዘፍርሶ ነይረ። ስለምንታይ ናይ ካልኦት ሃገራት ኣብነታት እናምጻእኩ ስለምንታይ ከምኡ እብል ነቲ ዝነበረኒ መርገጺ መመኽነይታ ህቦ ነይረ። ኣብቲ ክትዕ ከዓኒ ንዑ ዘፍርስ ርትዕታት ኣይቀርብን ስለ ዝነበረ ኣነ ስለዚ እቲ ዝሕሰብ ዝነበረ ክግበር ተኮይኑስ ከልግስ ነይርኒ። ኣልጊሰ ከዓ ኣልጊሰ ኣብ ካልእ ከይደ። ሕጂ እቲ ኣነ ዝጀመርክዎ እንታይ እዩ? ከም ዝበልኩኻ ብቕዓት መምሃራን ትመሚ ሰለክት ኮሚቴ ቆይማ ብቕዓቶም መዚና መን እንታይ ሓገዝ የድልዮ፣ ናበየናይ ትካል ላዕለዋይ ትምህርቲ ይኸይድ መፅዩ፣ ቦትኡ ኸ መን ይትክኦ፣ እዚታት እቲ ሚንስ ኤንድ ዌይዝ ናይ ምምሕያሽ ዝብሎ ዝነበርኩ። ደሓር ከዓ መምዘኒታት ናይ ሓደስቲ ዝቁፀሩ ብቕዓት ዘይብሎም ምዃኖም እንድሕሪ ደኣ በታ ምርፅቲ ሽማግለ ተረጋጊፁ እሞ እቲ ፕሬዚደንት ናይቲ ዩኒቨርሲቲ ከም ቺፍ ኤግዘኪቲቭ ኦፊሰር ናይቲ ዩኒቨርሲቲ ተቐቢልዎ ክሰጉግ መሰል ኣለዎ። ብጃምላ ምስጓግ ግን ኣነ ብጃምላ እንድሕር ኮይኑ ምስጓግ ኣብዚ ስፔኩሌት ገብር ኣይድልን ናይ ብሓቂ፣ ምክንያቱ I don't know the ins and outs of the reasoning because I was not part of the process። ኣነ ተኣልየ፣ ኣነ ኣብ መይ ካብኡ ወፅየ፣ ሜይ፣ ጁን፣ ጁላይ፣ ኦገስት፣ ሰፕተምበር፣ ድሕሪ 5 ወርሒ እዩ እዚ ተኻይዱ። ኣብ 5 ወርሒ እዛ ኮሚቲ እዚኣ እንታይ ሰሪሓ ዝሃበትኒ ጸብጻብ ዝፈልጦ ነገር የለን። ከይደ እውን ኣይሓተትኳ እንታይ ትገብሩ ኣለኹም ኢለ፣ ምክንያቱ ኣብቲ ሓድሽ ስራሕ እየ ተዋሒጠ። ኣብቲ እዋን እቲ ሲ ዳርጋ ባዶ ትካላት ኢና ተቐቢልና። ነቶም ኣብኡ ዝጸንሑ ኣብቲ ጨንፈር ናይ ሃገራዊ ባንክ ኤርትራ ዝነበሩ፣ ዋላ እውን ኣባላት ኢሰፓ ተባሂሎም ክስጎጉ ጥሮታ ወፂኦም ተባህሉ፣ ኣነ መሊሰ ብኮንትራት ቆፂረዮም እየ። ምክንያቱ ኣገልግሎቶም፣ ሞይኦም፣ ክእለቶም ስለ ዘድለየኒ ቆፂረዮም እየ። ሓውሲ ናፃ ስለ ዝነበረ እቲ ባንክ፣ ስለምንታይ ጌርካ ከምኡ ጌርካ ዝብለኒ ኣይነበረን። ስለዚ ዓቕሚ ሰብሲ ሓደ ብቕዓት ተዘይብሉ ብቕዓቱ ክትውስኸሉ ትፍትን፣ ብቕዓቱ ዘዕብየሉ ኩነታት ትፈጥር፣ ክሳብ ብዝያዳ ብቑዕ ትትክኦ ከዓ ከተስርሖ ትጸንሕ። ንሳቶም ካብቲ ዩኒቨርሲቲ እዮም መማህራን ክኾኑ ኣይበቕዑን እዮም ብዝብል እዮም ኣብቲ ካልእ ትካላት መንግስቲ ከም ዝምደቡ ተገይሩ። ኣነ ከም ተረዳእኒ ዳሕራይ ግን ዝተፈላለዩ ሰባት ዝተፈላለየ ምክንያታት ስለ ዝቡኻ ኣየናይ እቲ ሓቀኛ ምክንያት ኣነ ኣይፈልጦን እየ። ግደ ሓቂ ኣብኡ እንተገዲሰ ኣትየ ኣይፈልጥን እየ። እቲ ዝመፅእ ዘረባታት ዝያዳ ኣብዚ ኣብ ተቃውሞ ኣብዚ ነቲ ስርዓት ምስ ገደፍኩዎ ዝመፅእ ዘሎ ዘረባታት እየ ዝሰምዖ እምበር ኣብኡ ከለኹስ ብዙሕ ዝፈልጦ ዝሰምዖ ዘረባታት እውን ኣይነበረንን። ኦኬዥናሊ ምስ ወልደኣብ ከም ዝበልኩኻ ዕርክነት እውን ስለ ዝነበረና ፍልጦ ስለ ዝነበረና ብዙሕ ዋላ ቅድም ኣብ ሰውራ ከለኹ እውን ንራኸብ ስለ ዝነበርና ብስራሕ ኣብ ዝወፀሉ ንዘራረብ ነርና ኢና። ኣብ ሓደ ሓደ ብዛዕባ ብፍላይ ኣገዳስነት ምፅዳቕ ናይቲ ቻርተር ወሳኒ ምዃኑ፣ እቲ ዩኒቨርሲቲ ናፃ ኮይኑ ክቕፅል ከም ዝግብኦ፣ ወልደኣብ ገዛእ ርእሱ ኣብ ዝተፈላለየ ስራሓት ይዋፈር ስለ ዝነበረ እቲ ቀንዲ ስርሑስ ነቲ ኣብቲ ዩኒቨርሲቲ ምዃኑ ነዕልል ነርና ኢና። ሃገረይ ዝበለ ተዘኪሩ ነብር። ሃገረይ ዝበለ ተዘኪሩ ነብር። ሓወልቲ ገዲፉ ኣብ ገነት ይሰፍር። ዓደየ፣ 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 ናይ ዓለም ፀሓይ። ኣደራዕ በልዮ እንጀራ ወፃኢ። ኣደራዕ በልዮ እንጀራ ወፃኢ። ብተሎ ተንስኢ ነብስኺ እውን ርድኢ። ቅድሚ ኩሉ ነገር ቋንቋኺ ኣጽንዒ፣ ዓደይ ሸዊት ለምለም። ዓደየ፣ ዓደየ፣ ዓደይ ሸዊት ለምለም። ናጽነት ብርሃን ናይ ባርነት። ኤሪትርያ ዓደይ ባይቶ ምተቖመት። ሽዑ እዩ ዝጅመር ሃገራዊ ክብረት ዓደይ ሸዊት ለምለም። ዓደየ፣ ዓደየ፣ ዓደይ ሸዊት ለምለም፣ ግዜ ኮይኑ እምበሪ ንፋዱ ትጥለም፣ ዓደይ ሸዊት ለምለም። ዓደየ፣ ዓደየ፣ ዓደይ ሸዊት ለምለም፣ ግዜ ኮይኑ እምበሪ ንፋዱ ትጥለም፣ ዓደይ ሸዊት ለምለም። ከምቲ ኣብ 50ታት ዝተገብረ ጸሊም ዕዳጋ፣ መሬት ኣይሽየጥን እዩ ብሕሱር ዋጋ፣ ኣየፍቅድን ከኣ ኤርትራዊ ዜጋ። መደብ ዋጋ ይብሉን ተመንዚዕካ ንእዲ፣ ኣይኣኽለናን ይበሎም ጎደሎ መኣዲ። ባይበል ብብረት ኣንጻር ግጉይ ፍርዲ። ለዋህ ኤሪትራዊ ዘረባ ይስምዓኒ፣ ዓፍራ ከይትረግጽ መሲሉካ እምኒ። ኣነ እንተበላዕኩ እንታይ ከዓፈለይ? ጽቡቕ ተኸዲነ መዓት ኣምሒሩለይ። እንተደቀስኩ መዓት ይወግሓለይ። ንኤሪትርያ እዩ ዝሓስብ ኣእምሮይ ዓደይ ሸዊት ለምለም። ስራሕ ንዝደሊ ሰስርሑ ሃብዮ። ስራሕ ንዝደሊ ሰስርሑ ሃብዮ። ፍትሒ ንዝደሊ ኣይተነጽዮ። ዓደይ ካብ ወለድኪ ንመን ክትብዮ? ዓደይ ሸዊት ለምለም። ዓደየ፣ ዓደየ፣ ዓደይ ሸዊት ለምለም፣ ግዜ ኮይኑ እምበሪ ንፋዱ ትጥለም፣ ዓደይ ሸዊት ለምለም። ዓደየ፣ ዓደየ፣ ዓደይ ሸዊት ለምለም፣ ግዜ ኮይኑ እምበሪ ንፋዱ ትጥለም፣ ዓደይ ሸዊት ለምለም። ዓደየ፣ ዓደየ፣ ዓደይ ሸዊት ለምለም፣ ግዜ ኮይኑ እምበሪ ንፋዱ ትጥለም፣ ዓደይ ሸዊት ለምለም። ዓደየ፣ ዓደየ፣ ዓደይ ሸዊት ለምለም፣ ግዜ ኮይኑ እምበሪ ንፋዱ ትጥለም፣ ዓደይ ሸዊት ለምለም። ሒዝኪ ንመን ክትብዮ ዓደይ ሸዊት ለምለም። ዓደየ፣ ዓደየ፣ ዓደይ ሸዊት ለምለም፣ ግዜ ኮይኑ እምበሪ ምኻዱ ትጥለም፣ ዓደይ ሸዊት ለምለም። ዓደየ፣ ዓደየ፣ ዓደይ ሸዊት ለምለም፣ ግዜ ኮይኑ እምበሪ ምኻዱ ትጥለም፣ ዓደይ ሸዊት ለምለም። ዓደየ፣ ዓደየ፣ ዓደይ ሸዊት ለምለም፣ ግዜ ኮይኑ እምበሪ ምኻዱ ትጥለም፣ ዓደይ ሸዊት ለምለም። ዓደየ፣ ዓደየ፣ ዓደይ ሸዊት ለምለም፣ ግዜ ኮይኑ እምበሪ ምኻዱ ትጥለም፣ ዓደይ ሸዊት ለምለም። ዓደየ፣ ዓደየ፣ ዓደይ።